am my brother's keeper. I am my sister's keeper. I am my brother's keeper. I am my sister's keeper. Think big, start small, scale fast. Think big, start small and scale it fast ነው። ይሄ ብርጭቆ ባዶ አይደለም። ይሄ ብርጭቆ ባዶ አይደለም። አየር አለበት። በውስጡ አየር አለ። ውሃ ስታስገባ አየሩ ይወጣል። ልክ ውሃ ስጨምርበት ስፍራ ይለቃል። Nigerians and Indians were both colonized by the British. But the Indians rejected the British culture. They rejected the British religion. They rejected the British food. They rejected the British way of doing things and hold on to the British technology. አብዛኛው አፍሪካ እና ህንድ በኮሎኒ የገዛችው እንግሊዝ ናት። እና ህንዶች የእንግሊዝን ሃይማኖት አልተቀበሉም። የእንግሊዝን አለባበስ አልተቀበሉም። የእንግሊዝን ቋንቋ አልተቀበሉም። የእንግሊዝን አድሚኒስትሬሽን ስታይል አልተቀበሉም። የእንግሊዝን ቴክኖሎጂ ተቀብለዋል። Africans accepted the British culture, the British dress code, the British food, the British every religion, and rejected the British technology. አፍሪካ እንዳለ ሱፍ ተቀብሏል፣ እንዳለ እምነት ተቀብሏል። ቴክኖሎጂና እውቀትን አልተቀበለም። Take example Sweden. I can go to a shop, get an iPhone 12, credit. House, credit. Car, credit. Everything is credit. Even underwear, you can get it on credit. If you lose your job, you lose everything and you can go to the streets, okay? In Uganda, if you lose your job, you get to keep everything. እንደ አውሮፓ ሀገር ውስጥ አንድ ሰው ቤቱ ብድር ነው፣ ስልኩ ብድር ነው፣ መኪናው ብድር ነው። አንዳንዴ ጌጣጌጥም ወርቅም ምናምንም ውድ ልብሶችም በብድር ይወስዳል። ግን ሀብታም ሀገር ነን ይላሉ። አንድ ሰው ከስራ ቢባረር በማግስቱ ያሉትን ቁሳቁሶች የመወሰድ አቅሙ በጣም ከአውሮፓና ካደጉ ሀገራት አንጻር ያነሰ ነው። ከምቲ ልሙድ እምበኣር ሎሚ ከዓኒ ዝተፈላለየ ሕቶታት ሒዝና ቀሪብና ኣለና። ናይ ሎሚ ዝያዳ ኣብ ታሽሙ እዮም ከተኩሩ፣ ኣብ ናይ ብረታዊ ቃልሲ ኣብ ንስኻ ዝነበርካዮ ገድሊ ኣብኡ እዩ ዝያዳ ዝተመርኮሰ ክኸውን። ብኸመይ ክንጅምሮ ኢና መሲልኩም? ኣብ ናይ ዝሓለፈ ቃለ ምልልስ ናይ ክልቴና መጽሓፍ ክትሓትም ጀሚርካ ከም ዝነበርካን ሕጂ ግን ድሌት ከም ዘይብልካን ሓቢርካ ነርካ። ከምኡ እውን ታሪኽ ህዝባዊ ሓይልታት ሓርነት ንምዝራብ ፍቓደኛ ከም ዘይኮንካ ወላ ተኸታተልቲ መደብና እውን ይሓቱ ኣለዉ ብዛዕባኡ። ስለዚ ነዚ ዝዓግተካ ዕንቅፋታት ኣለዉ ድዮም ወይ ዝዕንቅፉኻ ነገራት ኣለዉ ድዮም? ስለዚ ሲ እንታይ እዩ ቀጽሎ ዘይምደለኻ? ይቐኒየለይ ዮሴፍ። ኣብ ዝተፈላለየ ማለት ኣጋጣሚታት ኩሉ ዘቕርቦ ዝነበርኩ መደባት፣ ሰሙናዊ መደባት በይነይ ኮይነ ዘቕርቦ ዝነበርኩ ኣብኡ ሕልፍ ሕልፍ ኢለ ጠቕሶ ነይረ እዚ ጉዳይ እዚ። ሕጂ እቲ ግዜ ማለት ኣነ ከም ዝበልኩኻ ድሕሪ እቲ ምዝዛም ናይ ሕድሕድ ኩናት ኣብ ኢትዮጵያ ዝነበረ ኣብ መንጎ ፌደራላዊ መንግስትን ክልል ትግራይ ወይ ከዓ ህወሓት ንበሎ ኣብቲ ፕሪቶርያ ምስቲ ናይ ፀገማት ናይ ኮሮና ዝነበረ ኣብዚ ከምቲ ሰብካ ትዕዘቦ ነይረ። ኣብ ምንታይ ከብፅሕ እዩ ከዓ ኩልና 2 ዓመት ተኸታቲልና ኢና። ግን ኣብቲኣ መዓልቲ ዝፈረሙላ ኣብ ኖቨምበር ዶ ዋላ 2022 ሰላም ክበሃል ከሎ እቲ ውሽጣዊ እቲ ከዓ ብድሕሪት ኮይኖም ንዑ ዝዝውሩ ዝነበሩ ንሱ ንዓና ይምልክተናን እዩ ናይ ኢትዮጵያ። ስለዚ ጉዳይ ናይ ኢትዮጵያ ሲ ተፈቲሑ። እቲ ቀንዲ ንዓና ፀገም ዝፈጥረና ዝበረ ህወሓት እናበልና 25 ዓመት ካብቲ ማለት ናይ ዶብ ኩናት ተባሂሉ ዝተላዕለ ካብኣ ልዒልና ክሳብ ከም ተዓዘብቲ ዘይኮነስ ኣብኡ ንነጥፍ ነርና ኩሎም ንሃገርና ክንከላኸል ኢና። ስለዚ እቲ መፅሓፍ ሕጂ ብዙሓት ኣለዉ ዝሓቶ ብፅሑፍ ብቐረባ ዝፈልጦም ከዓ ብፆተይ ኣለዉ። ፈሪሕካ ዲኻ ወይ ተህዲድ ገይሮምልካ ድዮም ገለ መለ ዝብል ሕቶ። ግና እቲ ጉዳይ ኣነ ዝገልፆ ዝነበርኩ ገለ 25 ዓመት ገይረ ብጉዳይ ናይ ወያነ ይኹን ብጉዳይ ኩሉ ናይ ኢትዮጵያ ፅሕፍ ነይረ። ናይ ታሪክ ይኩን ብቐንዲ ከዓ እቲ ኣነ ዝፅሕፎ ዝነበርኩ ካልኦት ከዓ ፅሕፎ ነይሮም መስለኒ። እቲኦም ብሓባር ወይ ከዓ ኢድን ጓንትን ዝበሃል ብትግርኛ ምስ ህወሓት ዝሰርሑ ዝነበሩ ናይ ብሓቂ ማለት መዓልታዊ ከታተሎ ነረ ክሳብ ኣዋሳ ክሳብ ማለት እዚ ለውጢ ክመፅእ ኣብ ኢትዮጵያ ሲ ድሕሪኡ ኢትዮጵያ ምስ ወፁ እንታይ ኣሎ ሕጂ ዝፅሓፍ እቲ ዝሓስብዎ ዝነበሩ ብክልተ ወገን ክትሪኦ ከለካ ኣይቀንዕን ማለት ኢትዮጵያ ገዲፎም ወይ ውፁ ተባሂሎም ወፂኦም። ሕጂ እቲኣ ንዓይ ቀንዲ እቲኣ ገለ ሰሙን ተሪፍዎ ነይሩ ኣብቲ ናይ እንታይ ካ ትብሎ ቤት ማሕተም ኣብ ግብፂ ገለ ረኪብና ነርና ክትሕተም ኩሉ ተኣሪማ ጌጋታት ዝነበረ ናይ ላንጉጅ ናይ ቋንቋ ገለ ኣብኣ ምስ ረኣኹ 2022 ድሕሪቲ ናይ ውግእ ሕድሕድ ምስ ተዛዘመ ኣብ ኢትዮጵያ ሲ እዚኣ ፌስቲቫል ኣብ ስዊድን ዝተኻየደ ቅድሚኣ ከዓ ኣብ ዳላስ ዝኸደ እቶም ሕጂ ኣነ ኩሎም ማለት ለይትን መዓልትን ከም ብዘይ ፀርፊ ማለት ትጋገዩ ኣለኹም ዓገብ ዝብሎም ዝነበርኩ ቅድሚት ተሰሪዖም ኣብቲ ፌስቲቫላት ናይ ኤርትራ ምስ ረኣኹም ሽዑ ማለት ኣነ ኢለ ገለ ኣሎ ኣነ ዘይፈልጦ ንስኻ ኣነ ብዝኣምነሉ ነገራት ፅሕፍ ነይረ። እቲኦም ቀንዲ ከዓ ኣብ ዲፋዓት ዝነበሩ ወይ ከዓ ለይትን መዓልትን ኣብ ህዝባዊ ግንባር ዝዓበዩ እቲ ሓደ ብሽም ክንጠቅሶ እንተኮይንና ከምዚ ኣምባሳደር ዓብዱ ሄጂ እዚ ማለት ሓደ ካብቲኦም ብዛዕባ ህዝባዊ ግንባር ገለ ሓንቲ ንእሽተ ጌጋ ዋላ ነቐፍታ እንተጌርካ ዓይንኻ እዩ ዘቁረልካ። እሱ ክእሰር ከሎ ካልኦት ከዓ ማለት ጋዜጠኛታት ክእሰሩ ከለዉ እዚኦም ለይትን መዓልትን ማለት ብፆተ እዮም። ነዚ ወያነ ማለት ከይሓልፍ ኢሎም እሞ እቲኦም ንስኻት ሕጂ ብክልተ ወገን ንርኣዮ። ሓደ ወገን እዚ ኣብ ኣውሮፓ ንሪኦ ዘለና፣ ብካልእ ከዓ ኣብ ዝስራሕ ዘሎ ካልኦት ከዓ እዚኦም ሕጂ ወያነ ጌም ኦቨር የለውን ጠፊኦም እናበልካ እቲኦም ተቃወምቲ ናይ ወያነ ከምዚ ኣብ ኣስመራ ዝነበሩ እንታይ ተኻ ትብሎም እቶም ተቃወምቲ ናይ ወያነ ከሎ ደምሒት ይበሃሉ ምሽ ኪዳ? ሕጂ ሓድሽ ደምሒት ተፈጢራ ከዓ እሞ እዚኦም ተዛዚምና ከላስ ወዲእና እናበልና ሕጂ በዓል ናትናኤል ዶ በዓል እዚ ወዲ እዚ መን ኢኻ ትብሎ ናይ Ethiopian Institute for Public Development ሓደ ትግራዋይ ኣሎ ከዓ ያሲን ኣሕመድ ዝበሃል እዚኦም ሕጂ መፂኦም ሲ ኣብቲ ሕብረተሰብና ኣትዮም እቲ ተቃዋማይ ዝነበረ እቲኦም ኢድን ጓንትን ምስ ወያነ ዝሰርሑ ዝነበሩ ንዕኦም ክጥርንፉ ምስ ሻዕብያ ንክኾኑ። ስለዚ ንስኻ ተቆርቂርካ ኣለካ ኣብ መንጎ እሞ ኣነ ዝፅሕፎ ዝነበርኩ ሓሶት ድዩ? ነብስኻ ማለት ሕጂ ክትእርም ኣለካ ማለት እዩ። ኣነ ሕጂ እንታይ ጠጠው ኣቢለዮ ኣለኹ። ንምንታይ ሓደ ኣብ ማእሰርቲ ከሎ ሓደ ከዓ ሕጂ ማለት መፂኡ እዚኦም ሕጂ ትማሊ ሰምዑ ነይረ ከዓ ነቲኦም ኤርትራውያን ተቃወምቲ እንብሎም ንሕና ደንበ ዕንክሊል ድዩ ዋላ ደንበ፣ እወ፣ ደንበ ዕንክሊል ይብሎም። እዚ ናትና ትማሊ ከዓ ቅድሚ እዚኣ መደብ ሎሚ ንገብራ ዘለና እቲ ኮሜንት ናቱ ሰሚዐ። ቀደም ቤላ ቤላ ዘይኮነስ ባዕሉ ዝብሎ ዘሎ እቲ ትግራይ ሜድያ ትበሃል ኣብኣ ይዛረብ ነይሩ ትማሊ። ኣነ ሲ ኣስመራ ኮይደ ሓለፍቲ ናይ ሻዕብያ ተራኺበ፣ ጀነራላት ረኺበ፣ እሶም ከዓ ኣረጋጊፆምለይ ንሕና ሲ ምስ ህዝቢ ምስ ትግራይ ፅልኢ የብልናን፣ ጥራይ እቲ ፀገም ዝነበረና ሲ ምስ ህወሓት እዩ። እሞ ንስኻ ህወሓት ትግራይ ኣነ ንስኻ ዝያዳ ከባይ ትፈልጦ ትኸውን። ከመይ ጌርካ ሕጂ ሓደ ንስኻ እዚኦም ህወሓት እዮም እቲኦም ከዓ ተቃወምቲ ናይ ህወሓት እዮም ኢልካ ነዚ ትኣምኖ? ግን ንሕና ክቲኣ ቃል ኣብዚ ብዙሕ ኣይዛረብን እየ ሎሚ። እዚ ወዲ እዚ ሕጂ ኣስመራ መን ዓዲምዎ? ቪዛ መን ሂብዎ? ኣብዚ ዳላስ ናይ ፌስቲቫላት መን ዓዲምዎ? እዚ ክምርመር ዘለዎ እዚ እኳ እዩ። ናትናኤል ከምዚ ኢሉ ፀሪፉና ኣባግዕ ኢሉና ዘይኮነስ ንዕኡ መን ኣምፅዎ? መን እዩ ሕጂ ቪዛ ሰዲዱሉ ኣስመራ ከይዱ ዳሕራይ ባዕሉ ዝበለና ኣብቲኣ ምስ ስቴጅ ናይ ፕሬሲደንት ከፍ ዘበሎ መን? እዚ እኳ እቲኣ ሕቶ ክትምርመር ዘለዋ። እዚ ሕጂ ግደፎ ንሱ እንታይ ኢሉ ንሱ ማለት ናቱ ጉዳይ ይሰርሕ ኣሎ። ተቃዋማይ ስለ ዝኾነ ንዑ ዘዋፅኦ እቲ መደብ ሒዝዎ ዘሎ ክሕይል ኢሉ ኤሪትሪያ ይኸይድ ኣብ ካልእ ከዓ ይኸይድ ንሱ ኣይኮነ። ሕጂ ሓንቲ ክብላ ዝደሊ እዚኣ መፅሓፍ ሕጂ ክትወፅእ እንተኮይና ጋና ማለት 6 7 ወርሒ ከድልየና እዩ። እቲ ኩሉ ዝብሎ ዝነበርኩ ወላ ኣነ ሕጂ በዲለ ክበል ኣይኽእልን እየ። ግና ንስኻ ብስምዒት ዘይኮነስ ከመይ ጌርካ ንስኻ ሓደ ምስ ጸላኢኻ ዋላ ገሊኦም ብረት ዓጢቖም ኣብቲ ድፋዓት ክሳብ ባድመ መፂኦም ነይሮም። ኣነ ኣብኡ ከዓ ብዙሕ ቃለ መጠየቅ ገይረ ነይረ። ኤረትርያ ክመፅእ ከለኹ ኣብቲ ድፋዓት ክኸይድ ከለኹ ገሊኦም ከዓ ሓደ ክልተ ኣብኡ ረኪቦም። ከመይ ጌርካ ሕጂ እዚኦም ሲ ንዕኦም ኣሚንካ ጉዳይ ኤረትርያ ልእላውነት ሃገር እዚኦም ክከላኸሉላ ኢለ በዚኣ ሕጂ ማለት እዚኣ መፅሓፍ ሲ ምፅንሓ ይሓይሽ ኢለ ኣብዚኣ ጠጠው ቢለ ኣለኹ። እዚ መልሲ ንዓኻ ዘይኮንስ እዚኦም ተዓዘብትና ከዓ ክዓግቡ ተስፋ ገብር። እዋ፣ ሓደ ካብቶም ተዓዘብቲ ከማን ነዛ ሕቶ እዚኣ ኣቕሪብዋ። ግን እንታይ ሽሙ ክኸውን ኣይክእል፣ ምናልባሽ ኣብቲ ግዜኡ ሽዑ ቅኑዕ ነይሩ ክኸውን ይኽእል እዩ እቲ ሓሳብ። ሕጂ ከም ተወሳኺ ንዕኡ ተወኪስካ እውን ክስራሕ ኣይከኣልን? ወንሱ እንታይ መስለካ፣ ሕጂ ንሕና ገለ ነገራት ኣሎ ሕጂ to be fair ማለት እዚኦም ሕጂ ተዓዘብትና ብዙሓት ኣለዉ። ሕጂ ንስኻ ዘይተንብቦ ናባይ ዝተፈላለየ ጽሕፍለይ ዘለዉ ይድውሉ ዘለዉ። ሓደ ከዓ ትማሊ ወላ ቅድሚ ትማሊ ጽሒፉለይ ኮለል ኣይተብለና ኢሉ። ወይ ከዓ እዚ ትገብርዎ ዘለኹም መደብ ቃለ መሕተት ሱቕ ኢልካ ማለት ኮለል ተብለና ኣለኻ። ቀንዲ ጉዳይ ግና ኣይገለጽካዮን። ቀንዲ ጉዳይ ኣብዚ የለን፣ ኣብ ዲያስፖራ እዚኦም ሲ ብረጌድ ንሓመዱ ገለመለ ዘይኮነስ ኣብ ኣስመራ ዘሎ ብዛዕባኡ ዘይትዛረብ ዝብሉ ብዙሓት ኣለዉ። ኣነ ሕጂ ፈላጥ፣ እቲ ቀንዲ ሕጂ ንሕና ክንገልጾ ዘለና ኣብዚ ቃለ መሕተት ዮሴፍ፣ እቲ ጌጋታት ሕጂ ኩሉ ጌጋ ብጌጋ እናእረምካ 40 ዓመት ወላ 50 ዓመት ጌርና ኣለና። ግና እቲ መበገሲ ከመይ ነይሩ ኢልና ሕጂ እቲ ሕቶታት ናትካ ኣብኡ እንተ ኣተኪርካ እንተትሓተኒ፣ ካበይ መፅኡ እዚ ኩሉ? ሕጂ ንሕና እዚኦም ደቅና፣ ደቂ ደቅና ማለት ወሪሶሞ ደኣ እምበር ናቶም ኣይኮነን። እዚ ሕጂ ንርእዮ ዘለና ፍልልያት ይኹን ወይ እዚ ይኣክል ዶ ገለመለ ዝበሃል ዘሎ፣ እዚ ፕሮዱክት ንሕና፣ ሓደ ኣሎ ኢሉ ኣነ ፍርያት ናይ ገድሊ እየ ገለ ኢሉ ሓደ ፕሬሲደንት ናትና። ግና እዚ ኩሉ መሻክል ዘሎ ፍርያት ናትና እዩ። ኣነ ከምኡ ምበልኩ ነይረ። ንዓይ እንተትሓተኒ እዚ ኩሉ መሻክል ዘሎ ፍርያት ናይዚኦም ጀነሬሽን ናትና ንሱ እዩ። ኦኬ፣ ኣብኡ ኢና ክንመፅእ። ኣብቲ ከምቲ ኣብ መእተዊ ዝገለፅክዎ ዝያዳ ኣብቲ ንስኻ ዝነበርካዮ ገድሊ ኣብኡ ኣተኪርና። ምክንያቱ ሲ ከምዚ ሕጂ ዝበልካዮ ሲ እዚ ናይ ሕጂ ትርኢታት ዘሎስ ኩሉ እዚ ፍልልያት ማለት እዩ። ናይ ቀቢላ ምፍላይ ድዩ፣ ናይ ኣውራጃ ድዩ፣ ናይ ገለ ገለ ዝኣመሰሉ ፍልልያት ሲ ሎሚ ወይ ትማሊ ምሸት ዝመፁ ኣይኮኑን። ነዊሕ ሱር ዝሰረዱ ክኾኑ ኣለዎም። ስቕ ኢልካስ ብሓንሳብ ክመፁ ዝኽእሉ ነገራት ኣይኮኑን። ስለዚ ንዕኡ ንምፍታሽ እዩ ከማን እዚ ሕቶታት ኣቕሪብናዮ ዘለና እሞ ናብኡ ክንከይድ እስከ ቀጥታ ሕጂ ክንኣቱ። ኣብ ምቓም ወይ ድማ ኣብ ምቕልቃል ህዝባዊ ሓይልታት ሓርነት ኣብ ውሽጡ ስነ ሓሳባዊ ዝንባሌታት ነይሩ ድዩ? ከምኡ እውን ናይ ዝኾነ ሕቡእ ሰልፊ ኣባል ኣይኮንኩን ኢልካ ነርካ። ሕቡእ ሰልፍታት ከ ነይሩ ድዩ ኣብ ውሽጡ? ጽቡቕቲ ሕቶ እያ እዚኣ ዮሴፍ። ቀዳማይ ነገር ብዛዕባ ናይ ታሪኻዊ ማለት ትንታነ ናይ ወይ ታሪኽ ብዛዕባ ናይ ሰውራ ትዛረብ እንተኾንካ ገሊኦም ኣለዉ፣ ከምዚ ሕጂ ሓንቲ መርከብ ክትጥሕል ከላ ገለ ኣለዉ ማለት ብታክቲካዊ ዝል ይብሉ፣ ይዘሉ ቅድሚ ሰብ ነፍሲ ከውፅእ። ሕጂ ዝርእዮ ዘለኹ ብዙሓት ኣለዉ ኣነ ዕቃቤታት ዘሎኒ ብዛዕባኡ ከዓ ፅሕፍ ነይረ። ታሪኽ ሰውራ ክትገልፅ ከለኻ ገለ ኣለዉ ሕጂ ሰውራ ኤርትርያ ሲ 1970 ወይ ከዓ ህዝባዊ ግንባር ተመስሪታ ዝብል እዚ ከዓ ቤላ ቤላ ዘይኮነስ ኣብ ዊኪፔድያ ኣእትዮሞ። እዚኦም ሕጂ ኣብ ዲያስፖራ ዘሎ ኣሜሪካ ዘለዉ ገለ ዘሎ እዚኦም ቀደም ተማሃሮ ዝነበሩ ሕጂ ዊኪፔድያ ንስኻ ብዙሕ ትፅሕፍ ኢኻ። ንሶም ከዓ እቲኦም ናይ ዊኪፔድያ ኣኪቦም እኳ እዮም ዘምፅኡ። ብዛዕባ ኤርትርያ ገለ ክፅሕፉ ታሪኽ ናይ ህዝባዊ ግንባር ናይ ሰውራ ክፅሕፉ እንተኾኑ ኣብዚ ተመርኪሶም ይፅሕፉ። 70% ኩሉ ኣብ ላይብረሪ ናይ ጀርመን ዝረኸብኩዎ ኣብ ኩሉ ጉግል ትረኽቦ ሰውራ ኤርትርያ ሲ 1970 ወይ ህዝባዊ ግንባር ተመስሪታ ዝብል። ሕጂ ንስኻ እዚ እንታይ ትገብር ኣለኻ? ታሪኽ ናይ 15 ዓመት ትድምስስ ኣለኻ ማለት እዩ። ፈሊጥካ ትገብሮ እዚ ደሓን ንሰግራ እዚኣ። ህዝባዊ ግንባር 1976 ተመስሪታ ኣብ ሳሕል። ቅድሚኣ ከዓ ሕጂ ኣነ ኩሉ ሻብ ኣብቲ ፓብሊሲቲ ወይ እዚኦም ሕጂ ኣብ ዲያስፖራ ዘለዉ ብዛዕባ ህዝባዊ ግንባር ገለ ክዛረብ፣ ብዛዕባ ሰውራ ክዛረቡ ከለዉ ኣሕፅር ኣቢሎም ኣብቲ ጉዳይ ናይ ህዝባዊ ግንባር እዮም ዝገልፁ። እቲ ቢዮግራፊ ናይ ህዝባዊ ሓይልታት ኣበይ ኮይዱ? እቲ ኩሎ ንስኻ ዋላ ከም ጋዜጠኛ ሕጂ ሃሰስ ኢልካ ኣብቲ ጉግል ገለ ክትሪኦ ብዛዕባ ህዝባዊ ሓይልታት ፅሑፋት ብናይ ህዝባዊ ግንባር ይኹን ብዘይ እዚኦም ደገፍቲ ሰውራ ዝብሉ፣ እዚኦም ደገፍቲ ሰውራ ዝብሉ ዘሎ ኣብ ዲያስፖራ ዘሎ ብጀካ ኣብ 1900 ሻዕብያ ተመስሪታ ኢሎም ዝመፁ እዮም። እቲ ዝሓለፈ ኣይፈልጡ። ስለዚ ሓንቲ ሕፅር ኣቢለ ብዛዕባ እቲ ሕቡእ ወይ ስቱር ሰልፍታት ነይሩ ክትብል ከሎ እወ ነይሩ። ድሕሪ ኮንፈረንስ ወይ ከዓ እቲ ጉባኤ ናይ ኣዶብሓ 1969 ወርሒ 7 ነይሩ። 13 መዓልቲ ዝወሰደ ጉባኤ ነይሩ። እዚ ሕጂ ስም ፋልማይ ግዜ እቲ ፍልሊ ዝነበረ ኣብቲ ክፍልታት ገለመለ ዳርጋ ሳውራ ብዞባታት ገለ ተመቒላ ነይራ። ቀይሕ ባሕሪ ዶ፣ ጋሽ በርካ ዶ፣ ሰንሒት ዶ ገለመለ እናበልካ ሓሙሽተ ክፍልታት ብናይ ኣውራጃ ማለት ተመቒሎም ነይሩ። እዚኣ ሕጂ ዓብዪ ዕድል ነይራ ማለት ብዙሕ እቲኦም ተጋደልቲ ሕጂ ዘይጥቀሱ ዘለዉ ብዙሕ ማለት ፃዕሪ ኣካይዶም፣ ገሊኦም ተኣሲሮም፣ ገሊኦም ከዓ ተቐቲሎም። ኣብቲ ናይ ኣዶብሓ ክልተ ሽማት ኩሉ ሻብ ዝቅጠስ እዚ ማለት ግደ ትብሎ ዋላ እዚ ሓዊ ንያዝጊ ተቐቲሎም ዝበሃል ዘሎ፣ እዚኦም እኳ ኣብ ምንታይ ይጎዩ ነይሮም? እዚ ሰውራ ብሓባር ክሰርሕ ካሊእ ማለት ዝበደልዎ የብሎምን። ኣብ በይሩት ኮይኖም ኣብ ሱዳን ኮይኖም ጎስጋስ ዘካየዱ ዝነበሩ ምእንቲ ኣልውሕዳ፣ ውሕደተ ሰውራ፣ ሓድነት ናይ ሰውራ ዝበሃል ዝነበረ ነይሩ ምንቅስቃስ። እዚ ከዓ ፀቕጥታት ምስ ተገበረ እቲኦም ሓለፍቲ ናይ ክፍልታት ዝነበሩ ሓሙሽቲኦም ንበሎም ካልእ ኣማራፂ የብሎምን። ፈተና ገይሮም ንክገብርዎ ኣይቀንዕን። ሰለስተ ክፍልታት ብሓባር፣ ሳልሳይ ክፍሊ፣ ራብዓይ ክፍሊ፣ ሓምሳይ ክፍሊ ናይ ስሉስ ክዳን ዝበሃል ውሕደ ሱላስያ ኣብኡ ገይሮም። እቲኦም ክልተ ከዓ ዕቃቤታት ነይርዎም። ኖ ኖ፣ ንሕናሲ ኣብዚ ኣይንሳተፍን ኢና፣ ኣይተዳለናን ኢሎም ደሓን ኣፅኒሖሞ። ድሕሪ ዓመት ከዓ እዚኣ ቀኒዓ 68 ናይ ስሉስ ክዳን፣ 1969 ከዓ ናይ ኣዶብሓ መፅኡ። ሕጂ ኢማጂን 13 መዓልቲ፣ እዚ እኳ ዓብዪ ዕድል ነይሩ ሽዑ። ሰውራ ኩላ ዋላ እዚኦም ኣብ ደገ ዘለዉ ናይ ላዕለዋይ ባይቶ ገለመለ ረሳዕ እዮም። እቲኦም ተጋደልቲ ኣብ ሜዳ ዝነበሩ ምስ መርሕነቶም ኣብ ታሪክ ናይ ሰውራ ንፋልማይ ግዜ ብሓንሳብ ክራኸቡ ክኢሎም ማለት እዩ። እዚ ፃዕሪ ወይ ፍረ ናይቲ ፃዕርታት ዝካየድ ዝነበረ ምስ ኮፍ ምስ በሉ 13 መዓልቲ ሕጂ ሰብ ተማይጣ። ሕጂ እንታይ ትገብር? ኮንፈረንስ ዝገብር ከሎ ኣብ ኩሉ ሕጂ ዋላ እዚኦም ዝገብርዎ ዘለዉ ኮንፈረንስ ገለመለ ሚኒት ይበሃል ኣሎ፣ ኣዋጅ ይወፅእ። ዳሕራይ ከዓ እቲ ጋይድላይን ዝበሃል መምርሒታት፣ እቲ መምርሒታት ንስኻ ይኮንካ ከምዚ ንግበር ትብል፣ ካብቲኦም ኣብቲ ጉባኤ ዝተሳተፉ ኣኪብካ ፀሚቕካ ከዓ ተቕርበሎም ዳሕራይ ከፅድቕዎ። ዝገርመካ ሕጂ እቲኦም ሽዱሽተ ነዚ ጉዳይ ንክፅሕፉ፣ ኣዋጅ ንክፅሕፉ ሽዱሽተ ነርና። ተጋዳላይ እስያስ ኣፈወርቂ፣ መሓመድ ዓሊ ዑማሮ፣ ኣበራ፣ ስዉእ ኣበራ፣ ኣነ ሓደ ምስኦም ነረ፣ እብራሂም ጅሜል፣ ዑስማን ዓጂብ። ሕና ከዓ 2 መዓልቲ ግዜ ተዋሂቡና። ኣብኡ ኩሉ ሕጂ ፅሕፎ ነርና። ኣበራን ተጋዳላይ እስያስ ኣፈወርቂ ብትግርኛ ክተርጉምዎ ከዓ ንሕና ቋንቋ ትግርኛ ስለ ንኽእል እናተርጎምና ንሶም ከዓ ብትግርኛ ክፅሕፍዎ ተሰማሚዕና ኣቲና። እቲ ቀንዲ ነጥብታት ኣብዚ ጉባኤ ኣዶብሓ ዝተወሰነ እንታይ እዩ? እዚኣ መርሕነት ሕጂ ኣልቅያዳ ኣልዓማ፣ ዓማ ትበሃል። ኣባላታ ከዓ 38 ዝኾኑ ካብ ዝተፈላለየ ማለት ክፍልታት ዝነበረ፣ ሕጂ ክፍልታት ንበሎም ደኣ እምበር ካብ ዝተፈላለየ ዞባታት ቀቢላታት በሎም ኣብኣ ተመሪፆም። እቲኣ ሓንቲ እዚኣ ግዝያዊት ማለት፣ እዚኣ ግዝያዊት ሕጂ ኣነ ክሰምዓ ከለኹ ኩሉ ሰብ ናይ ኣዶብሓ እኳ እዩ ዝዝክር። እዚኣ መንግስቲ ግዝያዊት ትበሃል ዘላ ንዓይ ከም ፀገም ትፈጥረለይ ብሓንጎለይ። ግዝያዊት ኣልቅያዳ ኣልዓማ ኣልሙወቀታ፣ ግዝያዊት ቅያዳ ዓማ ተባሂላ። ናምበር 2 ድሕሪ ዓመት፣ እዚ ዓመት ክንብል ከለና ማለት እዚኦም ገለና ከዓ ብዙሕ ትምህርቲ ስለ ዘይነበሮም ክተረድኦም ከዓ 365 መዓልቲ፣ እዚኣን 13 መዓልቲ ከይደን ኣለዋ። ድሕሪኣ ሕጂ ድሕሪኣ ቆፀርዎም እናበልና እኳ ነረድኦም ነና። ጉባኤ ናይ ናሽናል ኮንፈረንስ ክኸውን ኩላ ሕጂ እቲኦም ፖለቲከኛ ብደገ ዝነበሩ ምስኦም ኣብ ሜዳ ዘለዉ ተኣኪቦም ፕላን ከውፅኡ ምቅዲት ስራሕ ማለት ክንዲ ማለት እቲ መርሕነት ኣብ ደገ ተኾይኑ ሲ ኣብ ሜዳ ዘሎ እንታይ ስርሑ ኣብ ደገ ዘሎ ጥራይ ሓገዝ ንኽምፅእ ወይ ከዓ ነቲ ጉዳይ ናይ ፖለቲካዊ ጉዳይ ንኽላሊ ምቅሊት ስራሕ ይበሃል። ኩሉ ከዓ ተዳልዩ። ሳልሰይቲ ከዓ እቲኦም ተወፂዖም ዝነበሩ ሕጂ ኣብቲ ግዜ ሓይልታት ጥርዓናት ነይሩ፣ ህዝቢ ተወፂዑ ተኣሲሩ ተቐቲሉ ዝብል ዝነበረ ሓንቲ ኮሚቴ ወፂኣ ብተጋዳላይ መስፍን ሓጎስ ትምራሕ። ንሕና እኳ መሪፅናዮ፣ ካልኦት ከዓ ነይሮም። ኣብዚኣ ኮሚቴ ነቲ ጥርዓናት ዘሎ ክትስግብ፣ ሓንቲ ኮሚቴ ከዓ ወፂኣ ነቲ ኣብቲ ክፍልታት ዝነበረ ናይ ዕጥቂ ይኹን ናይ ገለ ይኹን ወተሃደራት ክቁፀሩ ከ ኣለዎ። ክንደይ ኣሎ ኣብዚ ክፍሊ፣ ሳልሳይ ክፍሊ ክንደይ እዮም? ክልተ ወላ ሰለስተ ኮሚቴ፣ ሓንቲ ናይ ፋይናንስ ወፂኣ፣ ሰለስተ ኮሚቴታት ወፂኡ ካብዚ። ካልእ ከዓ ዝነበረ ከመይ ጌርካ እዚ ስራሕ እዚ፣ እዚ ዝነበረ ሕንፍሽፍሽ ናይ ምትሕንፋፅ ይበሃል መስለኒ፣ ኸልጥ ናይ ምትሕንፋፅ ኮሚቴ ወፂኣ። ሕጂ እዚኣ እኳ እያ፣ እዚኣ ቀንዲ ወሳኒት። እዚኦም ሕጂ ኣብ ዝተፈላለየ ዞባታት ተዘርጊሖም ዝነበሩ ኣይፋለጡን እኳ እዮም። ብሽም ደኣ እምበር ንስኻ ጀብሃ ኢኻ ትበሃል ገለ መለ፣ ንሕና ኣይንፈልጥ። ኣብ ካልኣይ ክፍሊ ዘሎ ሓምሳይ ክፍሊ ኣይትፈልጦን ኢኻ፣ ጥራይ ትሰምዕ ኢኻ። ከምዚ ኩናት ኮይኑ ኣብ ተገሩባ ኣብ ገለ መለ ዝበሃል ዛለ ብወረ ኢኻ ትሰምዑ፣ ንስኻ ኣይተኻፈልካን ትብሎ፣ ንስኻ ካልእ ፀገማት ኣለካ። እዚኦም ንሕና ኣብ ሰራየ ከለጉዛይ ዝነበርና ናትና ካልእ ፀገማት እዩ። ኣብዚ ክሳብ ናይ እቲ ጎቦታት ናይ ሮዕዮት ዝበሃል ደግዓ ዝበሃል ኣብኡታት ማለት ዓብዪ ፀገማት ነይሩ። ካብ ሰራየ ንቆላ ሰራየ እናኸድካ ኣብኡታት ንጓዓዝ ነይሩ። ሕጂ እቲ ዘሎ ተዛዚሙ ኣጣቂዖም ፀዲቑ። ሕጂ ኣነ እቲኣ ቃል ሰውራ ተጨውያ ዝበልኩላ ብዕለት 25፣ 24 ኩሉ ስራሕና ወዲእና፣ ኣዋጅ ተዳልዩ ኩሉ ፀዲቓ ከዓ እቲ ቅያደ ልዓማ ትበሃል ማለት ሕጂ ኣብ ስራሕ ክትሰርሕ ቀዳማይቲ መዓልቲ ሕጂ ኣጉስት 1969፣ ዕለት 25 ኣጉስት ወዲእና። ሕጂ ቀዳማይቲ ኣኸባ ናይ ቅያደ ልዓማ ስዉእ መሓመድ ኣሕመድ ዓብዱ ሓላፊ ናይ ቅያደ ልዓማ ዝነበረ ፀዊዑና ኣኸባ ኣሎ ኢሎም። ሕጂ እሞ ምቅሊት ስራሕ ሓምዳን ክፍሊ ሕክምና ክመርሕ እዩ፣ እዚ ናይ ሃንደሳ ክመርሕ እዩ፣ እዚታት ማለት ዓብደላ እድሪስ ናይ ሓይልታት ናይ ኣርሚ ኮር፣ ንስኻ ናይ ፀጥታ ኢኻ፣ እዚ ምቅሊት ስራሕ እኮ እዩ። ግና ኣብኣ መንጎ ምቅሊት ምስ ወዳእና ሰስራሕና ምስ ፈለጥና ሓደ ደሓን ሕጂ ተሰዊኡ ኣሎ ተሲኡ ኢሉ ንሕና ገለ ኣሎ ሕጂ ክንረዳዳእሉ ዘሎና በቦታና ከይተመለስና ከሎና እቲ ከባቢታት ኣነውሕ ስለ ንስኹም ቀይሕ ባሕሪ ትኸዱ ዘለኹም እቲኦም ሪዖት ወላ እዚኦም ሰራየ ገለ ትኸዱ ዘለኹም ርሑቕ ስለ ዝኾነ ካብ ብሕጂ መረዳእታ ናይ ሓባር መረዳእታ ክንፈጥር እንታይ እሞ እቲ መረዳእታ እዚኣ ሲ እንተትቀይሩልና መሓሸ ነይሩ። እዚኣ ናይ ግዝያዊት መንግስቲ እዚኣ ሕጂ ጀማዓትና ተቀይርዋ እንተልኮም ይቀትሉኻ። እዚኣ ናይ ግዝያዊት ቅያደ ልዓማ ሲ ቀይሩልና እዚኣ ሲ ዓመት ኣይኣኽለናን እዩ። ብዙሕ ሃገፋት ኣሎ፣ ብዙሕ ነገራት ክሳብ እቲ ህዝቢ ዘነረድኦ ኣብ ካልእ ከዓ እዚኦም ናይ ላዕለዋይ ባልቶ በዓል ሰቤዶ በዓል እድሪስ መሓመድ ኣደም እድሪስ ገላይዶስ ገለ ዝበሃሉ ዘለዉ ወልደ ኣብ ወልደ ማርያም እዚኦም ሲ ክመርሑና ኣይኽእሉን እዮም። ኣረክቡና ክንብሎም ከዓ ማንዴት ሃቡና ማለት እዩ። እዚኣ ቅያደ ልዓማ ሕጂ ንሕና ኣባል እንዲኻ ንስኻ። ኣነ ከዓ ቁሩብ እዚኣ ሲ ብዙሓት ዘለዉ ብፆተይ በዓል ስዉእ ኣልኣሚን ንስኻ ነግራም ኢኻ ይብሉኒ ነይሮም። ቅድሚ ኩሉ ኢደይ ኣልዒለ እሞ ከምኡ እንተኮይኑ ኢለ ፈሺልና ኢና። እዚ ኩሉ ዝገበርናዮ ተዋስኦ ነይሩ። ንስኻ ብቀቢላ እዚኣ ሃገር እዚኣ ሰውራ ክትመርሓ እንተደሊኻ ንሕና ኩሉ የለናን ምሳኻ ነይሩ። ንሳ እኳ እቲ ሰበብ ናይ ማእሰርቲ ናትና ዝኾነት ዓዊና ስለ ዝተዛረብና። እሞ ሕጂ ኣነ ኣብኡ ምስ ወፃእኹ ክልተ ኣማራፂ ነይሩ። እቲ ሓደ ኣባልነትካ ስቕ ኢልካ ኣብቲ ውሽጢ ቅያዳ ኮንካ ክትዕሪ ክትሰርሕ ሓደ ንሱ ነይሩ። ካልኦት ከዓ ነይሮም ካልእ ርእይቶ ዝነበሮም፣ ድሓን ሕጂ ገሊኦም ተሰዊኦም መንግስቲ ሰማይ ወርሶም፣ ገሊኦም ከዓ ብህይወቶም ዘለዉ እንታይ ኢሎም፣ ኖ ንሕና ሕጂ ንዑስማን ዘቤሲ ደብዳቤ ክፀሓፈሉ ኣለዎ፣ እዚኦም ክሕግዞም የብሎን፣ ጠጠው ከብሎ ኣለዎ። ሕጂ ዮሴፍ ኣይሰማዕካን ኢኻ እዚኣ ንዓይ ኣብ ፀገም ዘእተወትኒ እንታይ እያ? ኣነ ኢለ ንሕና ኣብ ጉባኤ እኳ ኢና ተመሪፅና። ሕጂ ናይዚ ንስኻ ወገነይ፣ ዓርከይ፣ ዓርክኻ፣ ዞባይ ገለመለ ገዲፍካ ሓላፍነት ኣሰኪቦምና ኣለዉ። ስለዚ ንሕና ነዚኦም ሲ ብሬት ኣይትሃቦም፣ ሓገዝ ኣይትሃቦም እንተ ኢልካ ማለት ነዚኦም ትቐትሎም ኣለኻ። ኣነ ሕጂ ንዓይ ዝግድሰኒ እዚኦም ምሳይ ዘለዉ ተጋደልቲ እኳ እዮም። ከበይ እሞ ህዝቢ የብሉን። ኣፅዋር ከዓ ኣይትረክብን ኢኻ። ሰብኣይ ሒዝዎ ዘሎ ኣብ ደገ ዑስማን ሰበ ይኹን ማለት እንተዘይመፅእ። ሕጂ ክልተ ደብዳቤ ከይዶም። ሓንቲ ኣነ ፅሒፈያ ኢለዮ ክሳብ እዚኣ ዓመት እዚኣ ሕጂ ንሕና ክንደፍኣላ ዘሎና እዚ ጉባኤ ድሕሪ ዓመት ማለት ናብኡ ክንሰርሕ ኣሎና ማለት፣ ናብኡ ከዓ ማለት ጎስጋስ ክንገብር ኣሎና። እቲ ካልእ ግደፉ ኣብ ውሽጢ ዘሎ። እቲ ጉባኤ ምስ ኮነ ዳሕራይ ኩሉ ክዕረ ይከኣል እዩ ኢለ ደብዳቤ ፅሒፈሉ። እቲ ኣነ ደብዳቤ ነፀሓፍኳ ከዓ ተኸቲልዋ ኢሉ ሓቁ። ዓቕሊ ጌርና ግዜ ንሃቦ። ከምኡ እናበልና ሕጂ ንሕና ፅቡቕ ድልየት ነይሩ። ኣብ በቦታና ምስ ተመለስና ድሕሪ 3 ወርሒ፣ እቲኣ ዕለት ወርሒ 9 ኦክቶበር መስለኒ፣ ኦክቶበር 1969 ምስ መፀና ንሶም ኩሉ ወዲኦሞ። ደለጌሽን ንደገ ሰዲዶም ምስ ዑስማን ሰበ ህልኽ ከፊቶም ንትመፅእ ኣይረክበኩም። ኣብ በይሩት ኣብ ሱርያ ምስ መፁ እቲኦም ናይ ፀጥታ ናይ ሱርያ ኣብ በይሩት ከይተሰምዖም ከሎ ከነዛወረኩም ኢሎሞ ኣብቲ ናይ ሊባኖን ደርቢዮሞ። እቲ ደለጌሽን ናይ ቅያዳ ልዓማ ማለት እዚኦም ኣፍልጦ ኣለዎም፣ ኣዕሩኽ ኣለዎም ከይዶም። ሕጂ እቲኣ ሓንቲ ዘላ ምስ ተመለስና ኣነ እቲ ደብዳቤ ዝፀሓፍክዎ ዑስማን ሰበ ሪስፖንድ ገይሩ ገለ 25,000 ፓውንድ ናይ ሱዳን ሰዲዱ ንምትሕንፋፅ ዝኸውን ገንዘብ እንተዘይረኸብና ኣይንኽእልን ኢና። ገለ መግቢ ክተምፅእ፣ ሓንቲ ቦታ ስቴ ክትገብረላ ማለት፣ ኣጣል ክትገዝእ ገለ መለ ብዙሕ ኣድልዩና። ነዚአን ገንዘብ ከምፅእ ኣነ ሱዳን ለይትን መዓልትን ብ5 መዓልቲ ካብ ገደም ተበጊሰ ክሳብ በር ሱዳን መፅእ እቲ ገንዘብ ኣቐቢሎምኒ ብእግረይ ኣብቲ ኣዶብሓ ከይደ ኣለኹ። ንመሓመድ ኣሕመድ እዚ ካብ ሰበ መፂኣ ኣላ ምስቲኣ ደብዳቤ ኣጆኹም ንሕና ኩሉ ዝከኣለና ክንሕግዘኩም ኢና እናበለ ድሕሪ 10 ደቂቕ ኣሲሮምና። ኣሃ ንምንታይ ትእሰር ኣሎና ሕጂ ኢሎም እሞ ንሕና ንዓኹም ሲ ምእሳር ዘይኮነስ ኣብ ሓንቲ ቦታ ኮፍ ክነብለኩም፣ ማሕጁዚን ይበሃል፣ ማሕዩሪን ማለት ኣብ ሓንቲ ቦታ ኮፍ ኣቢልና ፀቕጢ ክንገብረሉ ንዑ ኣብዩና እንድዩ። ሕጂ ንዕኹም እንተሒዝና ደቂ ቀይሕ ባሕሪ ስለ ዘለኹም ንሕና እንታይ ናቱ መሲሎ ከምዚ ሕጂ ሜንታሊቲ ዝነበረ ንስኻ ወዲ ባፅዕ እንተኾንካ ማለት እቲ ወዲ ባፅዕ ናቱ ሰዓቢ እንተ ኣሲርካ ንሕና ከዓ ናይ ስፈልቲ ኣይፈልጦን ነይረ ሰብ። እዚኣ ሕጂ ንስገራ ድሓን። ካልእ ከዓ እዚኦም ስዉእ ኣብራሂም ዓፋ ምሳና ነይሩ ሽዑ። ኣይተመረፀን ኣብቲ ቅያዳ ኣብቲ ነይሩ። ሕጂ ኣኽቢቦማ ነይሮም እቲኣ ቦታ ንዓና ክኣስሩና ከለዉ። ንሱ ከመይ መሊቑ ኣይፈልጥን። ኮማንዶስ ስለ ዝነበረ ስዉእ ኣብራሂም ዓፋ ድልዱል ምስ ሓደ ካልኣዩ ኣቡ ዓሊ ዝበሃል ጥር ከመይ ወፂኦም ኣይፈልጥ ለይቲ እኳ ኣሎ። ወፂኦም እናገዩ ነቲኦም ብፆቶም ኣብ ገደም ዘለዉ እቲኦም ካልኦት ምሳና ዝነበሩ ማለት ናይ ራሕባ፣ ናይ ሃንደሳ፣ ናይ ፊዳኢን ኣብኡ ዝነበሩ ምሳና ከይዶም ኣብ ገደም መፂኦም ኢሎሞም ብፆትና ተኣሲሮም ኣለዉ። ሕጂ ዮሴፍ ኩሉ ሻብ ኣነ ኣብቲ መደባት ኣታ እዚ መንእሰይ ከይትልኩሞ ይብለና ሓደ ኣሎ። ኩሉ ሻብ ይድውለለይ። ዮሴፍ ሲ መስኪናይ መንእሰይ እዩ፣ ዓብይ ተስፋ ዘሎ። ሕጂ እንታይ መስለካ? ክልተ ሂስቶሪ ኣሎ። ኣጀማምራ ናይ ህዝባዊ ሓይልታት ንዓይ ክትሓተኒ እንተኾንካ ሕጂ እዚኣ ክገልፅዋ ዘይደልዩ ብዙሕ እዚ ፊሎሶፊ ማለት ንሕና ጌርና ኣብዚ ቦሎኛ ፌስቲቫል ጌርካ ገለመለ ከምኡ ይመስሎም እዚኦም። እቲኣ ቀንዲ እዚኦም ምሳና ዝነበሩ ገለ 75 ወይ ገለ 100 ዝኾኑ ሓያላት ገዳይም ተጋደልቲ ኣብቲ ክፍልታት፣ ክፍሊ ሕክምና፣ ክፍሊ ፊዳኢን፣ ክፍሊ ሃንደሳ ገለ ዝነበሩ ናይ ራሕባ እዚኦም እኳ እዮም። ኣብኡ ኣብራሂም ዓፍ፣ ስዉእ ኣብራሂም ዓፋ ምስ መፀ እዚኦም ብፆትና ተኣሲሮም ኣለዉ። ሕጂ ድማ ኣብዚኣ ኣይንሓድርን ኢና ንሕና ሎሚ። እዚኣ ናይ ሜንታሊቲ ናይ ሚሊተሪ ዋዕ እዚኦም ከመይ ገይሮም ይኣስርዎ? እንታይ በዲሎም? ንክዶም ንሕና ንሕተት ገለ መለ ኢሎም ሸውዓተ ወይ ሸሞንተ ዝኾኑ በዓል ኣባላት ቃያዳ ልዓማ ዝነበሩ በዓል ዑስማን ሻዕባን ገለ መለ ንቅድሚት ከይዶም ጦፈል እስትጥላዕ ይበሃል ክትርኢ ማለት ቅድና እዚኦም ለቂሞሞ ክበፅሑ ከለዉ ንዓና እንታይ ደኣ ኢሎ ንዓኹም እንደሊ እንታይ ከመይ ጌርካ ንስኻ ብሸውዓተ ኖ ኖ እቲኦም ካልኦት ይመፁ ኣለዉ ኢሎም። ስዉእ ኣልኣሚን መሓመድ ስዒድ ዝመርሖም ከባቢ 150 ተጋደልቲ ንሕና ኢሎም ሕጂ ክንሓታ ኣለና እዚኣ ቅያዳ ልዓማ ብምንታይ ከመይ ገይሮም ይኣስርዎም እዚኦም? ጉዳይ ሕጂ ተልዒላ ዘላ በዚኦም ተኣሲሮም ዘለዉ እኳ እዮም። ሓሳብ ኣይነበረን ሕጂ ጀብሃ ሻዕብያ ዶ ገለ ክትብል። ኣብኡ ምስ መፁ ተዳልዮም ነይሮም እዚኦም ኣብ ቅያዳ ልዓማ ኣኽቢቦሞም ኣርደን ስላሕ፣ ኣርደን ስላሕ እንድዩ ዝበሃል ብትግርኛ፣ ብሬትካ ኣውድቕ። እዋ፣ ብሬትካ ኣውርድ ማለት። ብሬትካ ኣውርድ ተባሂሎም። ሕጂ ኣልኣሚን ህድእ ዝበለ ሰብ እዩ፣ ከምዚ ናይ ተሽሞ የብሉን ኢሎም ከላስ ሰምዕዎም። ኣበይ ፆታ እንድዮም እንታይ ክገብሩና ገለ መለ ኣረኪቦም ኣብኣ ከለዋ ኢሎሞም ሰላሕ ኢልኩም እዚኣ ሱዳን ቅድመኹም ኣላ። እዚ ሕጂ ገልፆ ዘለኹ ገለ ሕጂ ናይ ስምዒት ክፈጥር እዩ፣ ፀገም ክፈጥር እዩ፣ ብዙሕ ዋላ ይፍጠር፣ እዚ ታሪክ እዩ። ውፁ ምስ በልዎም ኣዶብሓ ከዓ ብመራፊት ጌርካ ንቶከር ትመፅእ ቀረባ እኳ እዩ። ኣብኣ ኣፎም ሒዞም ኣኪቦም። ሕጂ እቲ ሓሳብ መፂኡ ቧዕ ከመይ ሕጂ ማለት ኢድና ሂብና ዲና? ከምኡ ገይሮም ሕጂ ንሶም ከምኡ ገይሮምና ኢልና ገድሊ ክንገድፎ ዲና? ጀብሃ ክትምለስ ኣይትኽእልን። ሕጂ እቲ ዑስማን ሰቤ ምስ ረኣየ እዚኣ ማለት ናይ ብሓቂ ሓሪቑ። እዚኣ ከዓ ሕማቕ ዝኾነት ኣብ ታሪክ ናይ ሰውራ ቤት ማእሰርቲ ዝበሃል ኣብ ሰውራ ኣይነበረን። ሓደ ትቐፅዖ ወይ ትቐትሎ ፀላኢ እንተኮይኑ ከላስ ኣብኣ ነይረ። የብልናን ቤት ማእሰርቲ ኣበይ ኮፍ ዘይበልካ። ሕጂ ንሱ ከምኡ ምስ በለ ኣክሽን ክወስድ ወሲዱ። እዚኦም ሕጂ ክንዲ ንኸስሮም ገዳይም ከዓ ካብ 65 63 ዝወፁ ተጋደልቲ እኳ እዮም እዚኦም። ከይዱ ናይ ቻርተር ገይሩ ናይ ነፋሪት ናይ ኣልየመን ትበሃል ነይራ። ካብ የመን ምስ ዓደን ምስቲ መንግስቲ ኣብኡ ዝነበረ ናይ ሌፍት ናይ ማርክሲስት ዝነበሩ በዓል ዓብዱልፈታሕ ይበሃሉ፣ ምስኦም ተሰማሚዑ ብነፋሪት እዚኦም ኩሎም ብቻርተር ንዓደን ኣብፂሖሞ። ኣብኡ ከዓ ቁሩብ ማለት ክመሃሩ ክዕርፉ እቲ ተበሳጭዮም ነይሮም። ሕክምና ዝደሊ ሕክምና ክገብር ገለ 6 ወርሒ ኣብኡ መዓስከር ኣትዮም ይመሃሩ ነይሮም። ሰበ ከዓ ሒዝዎም ኣብዚ ኮንፈረንስ ንግበር ኢልዎ። ኣብዚ ኣይንገብሮን ኢና ኣብ ሜዳ ስድሖ ዔላ ትበሃል ዘላ ደንካልያ 1970 ድሕሪ 6 ወርሒ እዚ ኩሉ ማለት ተመክሮታት ገለመለ ብባሕሪ ዘይኮነስ ብነፋሪት ስለ ዝኸዱ ሜዳ ወፂኡ ምስኦም ስእልታት ሕጂ ዮሴፍ ክትርእዮ ኢኻ። ስእሊ ሕጂ ኩሉ ተፈንዩ ኣሎ ኣብዚ ፕሮግራም ዝኸይድ ዘሎ ሰቤ ምስኦም ከሎ ኣኸባ ተገይሩ ተመስሪታ ከዓ ቅዋት ተሕሪር ሻዕብያ ወርሒ 4 1970 ኣብ ደንካልያ። ሕጂ እዚኦም ኩሎም ንሕና ኢና መስረቲ ዝብሉ። ሕጂ to be fair ማለት እዚ ክግለፅ ዘለዎ ኣብ ኣዶብሓ ንዓና ክኣስሩና ከለዉ ተጋዳላይ እስያስ ኣፈወርቂ ኣበይ ክኸይድ? ምስ ሰለስተ ዋላ ኣርባዕተ ምስኡ ዝነበሩ ዓላ ከይዱ። እቲ ኣጎባ ዓላ ትበሃል ኣብኣ ከይዶም ኣጠጠው እዩ። ካብቲ ኣጎቦ እንተወሪዱ ኣይገድፍዎን እዮም። ኣብኣ እንታይ ይገብር ነይሩ? ዳሕራይ ከዓ ኮሙኒኬሽን ነይሩ፣ ሰብ ከዓ ይጥርንፍ ነይሩ፣ ይሰርሕ ነይሩ ማለት ከፍ ኣይበለን ኣብኡ። ሕጂ ኣብቲ ምምስራት ናይ ህዝባዊ ግንባር እስያስ ኣይነበረን። ኣብ ህዝባዊ ሓይልታት እስያስ ኣይነበረ። መስፉን ሓጎስ ነይሩ፣ መዓሾ እምባየ ነይሩ፣ ሰለሞን ወልደማርያም ነይሮም። ኣብቲ ክምስረት ከሎ ንሕና ማእሰርቲ ኣለና ሕጂ ከላስ ኣይርከብናን ማለት ኣብ ኮነ። ሕጂ እዚ ስቶሪ ከመይ ጌርካ ትጠውዮ እቲ ታሪክ? ገለ ኣለዉ ከዓ ሕጂ ሽማቶም ክንገልፅ ኣየድልየና እዩ። ኣብቲ ድምፂ ሓፋሽ ሰውራ ሲ 1900 ንሕና ኢና በጊስናያ። እቲ እንታይ ትብሎ ሰልፊ ተመስሪቱ ነይሩ ቀደም ንፅበ ነርና ክሳብ ማለት ንሕይል ዳ እምበር ንሕና ኢና መስሪትና ኣበይ ነይሮም እዚኣ? ኣነ ሕጂ እዚኣ እኳ ሕጂ ዮሴፍ ፀገም ክርድኦም ዘይደልዩ ብዙሓት ኣለዉ። ኣነ ይብለካ ኣለኹ፣ ሓላፍነታ ክወስድ እየ። ኣብዚ ትስዶ ዒላ ኢሳያስ ኣፈወርቂ ኣይነበረን። ካልእ ፀገም ነይርዎ። ካብኡ ከዓ ተኸቢቡ ነይሩ፣ ክወርድ ኣይኽእልን እዩ። ሕጂ ከመይ ጌርካ ኣነ መስሪተዮ፣ ኢሳያስ ንሕና የምፂናዮ፣ እዚኣ ናትና ገለ ትብል ዘለኻ? እዚኣ ሓንቲ ኣላ። ኣብቲ ምምስራት ሕጂ ካሊእ ሕቶ እንተሎካ ክንቅፅል። ብዛዕባ እታ ሕብእቲ ሰውራ ክንዛረብ፣ ብዛዕባ ሕብእቲ ሰልፊ። እዛ ሕብእቲ ሰልፊ ሲ ንሕና ኣብ ናይ ህዝባዊ ግንባር ጥራሕ ኢና ንሰምዓ ፀኒሕና። ኣብቲ ናትኩም ግዜ እውን ከምኡ ነይሩ ድዩ? ከምኡ እንድሕር ነይሩ ኸ በዓል መን እዮም ኣባላታ ነይሮም? በዓል መን እዮም ዝመርሕዋ ነይሮም? እዚ ሕጂ ንሱ እንድዩ፣ ንሱ ኣተኣሳሲርካ ክትብል ከለኻ፣ እቲ ብሕቡእ ዝተገበረ ኣብቲ ግዜ ጀብሃ ሕጂ ንዓና ምስ ኣሰረት ፋሕ ምስ በለት፣ ኣብ ዖበል ዶ በዓል ኣቡ ጠያራ ገዲፎሞም፣ እታ ሓንቲ ቀቢላ ኸ ኣብ ሰለስተ ኣርባዕተ ግማዕማዕ ኢላ ገዛውቲ ኮይና ወይ ከባቢ ማለት፣ ንስኻ ወዲ ኣቆርዳት ኢኻ፣ ንስኻ ወዲ ከረን ኢኻ፣ ገለ ኣብኣ ተገማሚዓ። ኣርባዕተ ወፂኦም ዋላ ሓሙሽተ ካብቲ ጀብሃ። ሕጂ እዚኦም ምሁራት ኢና ዝብሉ ሰልፊ መስሪቶም። እዚ ሰልፊ እዚ ከዓ ሕጂ ሓደ ኣሎ ወዲ ሱርያ፣ ሓመድ ሰዓድ ገለ ዝበሃል መፅሓፍ ፅሒፉ ኣሎ። ኣብ ሱርያ ሲ ተሰማሚዖም መስለኒ ምስቲ ሰልፊ ኣብኡ ዘሎ ናይ ኣልባዓስ፣ ሕጂ ሰልፊ ክንምስርት ከምዚ ክትቅፅሉ ኣይትኽእሉን ተባሂሉ፣ ሕጂ ሰልፊ ዕዮ፣ ሕዝበል ዓመል ዝበሃል፣ ህዝቢ ዕዮ እኮ እዩ መስሪቶም። ሕጂ ብሕቡእ እዚ ምስጢር እዚ ኩሉ ኣነ ቀደም ፈልጦ ነይረ። ኣቡ ሳዕዳ ዝበሃል ኣሎ ኣብ ሲርያ ኣሎ፣ መፅሓፍ ፅሒፉ ኣሎ ብዛዕባኡ። በዓል ስዉእ ሳልሕ ያይ፣ ኣነ ኢሉካ፣ ዜን ያሲን፣ እቲ ሽማት ከዓ ኩሉ ጠቒስዎ ኣሎ። እዚ ሕጂ ዝፈልጦ የለን። ሕጂ እዚ ሰልፊ እዚ ብድሕሪት ኮይኑ ይሰርሕ ነይሩ። እዚ እሰሮ ትብል እንተኾንካ፣ ሕጂ ተኣስሮ፣ እዚ ቅተሎ ትቐትሎ፣ እዚ ከምዚ ንሶም እዮም ብድሕሪት ኮይኖም። ሕጂ ገሊኦም ኣብ ደገ ነይሮም፣ ንሶም እዮም። እዚ ሕዝበል ዓመል ጥዋዕዋዕ ዘበላ ንጀብሃ ፍሽለት ዘብፅሓ እዚ ሰልፊ እዩ። እዚ መዓዝ ተመስሪቱ? ድሕሪ እቲ ፍሽለት ወይ ከዓ እዚኦም ናይ ሻዕብያ ምስ ገበሩ፣ ቅዋት ተሕሪር ሻዕብያ ምስ ተመስረት ንዕኡ ግብሪ መልሲ ክህቡ ማለት ተጠርኒፎም ንሕና ማርክሲስት ኢና በዓል ኣሕመድ ናስር ገለ መለ ኮይኖም እዚኣ ሰልፊ ተመስሪታ። ሕጂ ናባና ንመለስ። ንሕና ወርሒ 4 1971 ድሕሪ ዓመትን 6 ወርሕን ካብ ማእሰርቲ ዕድል ጌርና እቲኦም ናይ ዖበል ዝበሃሉ ዘለዉ ንዓና ጨውዮምና። እቲ ሓደ ኣሕመድ ዑመር ተሰዊኡ ሕጂ ኣብ ሪያድ። እሱ ኣብቲ ፀጥታ ነይሩ፣ ይፈልጥ እዩ ኣበይ ከም ዘሎና። እቲ መግቢ ክሰዱልና ከለዉ ንሱ ሓላፊ ናትና ናይቲ ቤት ማእሰርቲ ንሕና ዝነበርና ነቲኦም ንሱ እዩ ዝእዝዞም ዝነበረ። መፂኡ ከዓ ኢልዎም እዚኦም ካላስ ንሕና ክንወስዶም ኢና ምሳና፣ ንስኹም ሱዳን ክዱ ኢልዎም ነቲኦም ወተሃደራት ብሰላማዊ መንገዲ። ንሶም ከዓ መሳኪ ተኣሲሮም ነይሮም ምሳና ዓመትን 6 ወርሕን ጥጥቆ እናበላዕኻ ናይ ፌተሪት ማይ ከዓ ናይዚ ኣግማል ዝሰትዩሉ ቦታ ዝጨኑ ማይ ገለ እናሰተኻ ገለና ብመላርያ ብገለመለ ሕጂ ጨውዮምና። ንሕና ከዓ ተሓጒስና፣ ዋ እሞ ፅቡቅ ኢሉ እዚ ጌጋ እዩ። እቲኣ ምስ ሰበ ፀቕጢ ክንገብረሉ ኣይሰራሓትን። ካሊእ ፀገም የብልኩምን ስቕ ኢልካ ማለት ተረሲዕኩም ደኣ እምበር ኣብ ካሊእ ፀገማት ስለ ዝኣተወት እዚኣ ኣልቅያዳ ልዓማ ንዓኹም ከማን ረሲዖምኩም ወላ ካላስ ሽማትኩም ኣበይ ከም ዘለኹም ኣይፈልጡን ኣነ ዝፈልጥ ኢሉካ እቲ ዝብል እሞ ፅቡቅ። መን እዮም እዞም ጨወይቲ? መን ከ ካብዚ ጭወያ ከድሕንኩም? እወ እዚኦም ናይ ዖበል፣ ዖበል ሓደ ክፋል ካብቲ ህዝባ ካብ ስዶሕ ዔላ ዝተፈንጨሉ ንሶም እዮም። ዳሕራይ ከዓ ብዓቢኡ ኣብ ጠያራ ንዓና ይደልየና ነይሩ። እዚኦም ካላስ ዖበል ኣውፂኣቶም ምስ በለ ንሱ ደድሕርና ከይዱ ከዓ ብሓይሊ ካብኦም ከውፅኣና ደድሕርና ይኸይድ ነይሩ። ንሕና ኢልና ስማዕ ፀገም ኣይትግበር፣ ስዋእ ኣቦ ጠያራ ከዓ ምኩር ተጋዳላይ ስለ ዝኾነ እሱ ኢሉ ንሕና 3 ወርሒ ኣሎና ኣበይ ኣለኹ ከም ዘለኹም ኣይፈለጥኩን እምበር ቀደም ማለት እዚኦም እንታይ ዓቕሚ ኣለዎም ኣውፃእናኹም ነርና ብሓይሊ ገለ ኢሉ። ግን ንሕና ዘይፈለጥናዮ ምስ ኣውፅኡና ተሓጊዝና ሓሪዶምልና ሰለስተ ኣርባዕተ መዓልቲ ፅቡቕ ማለት ሻሂ እናሰተኻ እናበላዕኻ ገለ ስጋ ከዓ እናምፀኡልካ ገለ መለ ብታሕጓስ ከዓ ኣበይ ንኸይድ ኣሎና ኣይፈለጥናን። እቲ ቦታ ከዓ ንሶም ጉባኤ ኣዳልዮም ነይሮም። ሕጂ ኣኸባ ኩሉ ወተሃደራት ገለመለ ተጋደልቲ ምስ ረኣና ኣኸባ ኣብቲ ቦታ ዝገበርዎ ጋሽ በርካ እኳ እዩ። ኣበይ እንታይ እዩ ኢልናዮም። ኢሎምና። ሕጂ ንሕና ጉባኤ ክንገብር ኢና፣ ንስኹም ከዓ ተሓፂኹም ኣለኹም ኣባላት ናይቲ ምርሕነት ናትና ክትኮኑ። ምንታይ ቅያዳ ልዓማ ሕጂ ኣብ ክልተ ተመቒላ ኣላ። እቲ ቁፅሪ ናትና ሽዱሽተ ካብዚኦም ናይ ዖበል ሽዱሽተ እሱራት ዝነበርኩም ኣባልነት ስለ ዘለኹም ንሕና ሕጂ ብብዝሒ ንሕና ኢና። እቲኦም ሕጂ ዋላ ሰለስተ ኮይኖም ኣለዉ የለውን ማለት ንሕና እቲ ሓይሊ ናይ ቅያዳ ልዓማ ንሕና ክንውንኖ ኢሎም። ንሕና ከዓ ኢልና መሓሩና ካብዚኣስ ዓመትን ፈረቓን ብዓሶ ብገለመለ ብተንዛ ኩሉ ሓሚምና ኣሎና። ሕጂ ንሕክምና ንኺድ እሞ ዳሕረ ኖኖ ኢሎምና። ኣቢና ትርን ምስ ኣበልና ኣሲሮምና እንደገና ኢሎምና። ሕጂ እሞ እንተ ኣቢኹም ንሕና ንኣስረኩም ክሳብ ትፍረዱ ገለመለ ምስ መፀት ዳሕራይ እቲ ሓደ ብፃና ነይሩ ስዉእ ዓመት ሸሃብ እስማዒል ኢሉ እንታይ እሞ ከይገብር ኸላስ ሕራይ በልዎም። ሕራይ እና ሕጂ ተመሪፅና ንክልተ ሻብ ተመሪፀ ሕጂ ሓንሳብ ኣብ ቅያዳ ልዓማ ሓንሳብ ካብ ዑበር ምስቲኦም ሽዱሽተ ዝነበርና። ሕጂ እዚ ቁሩብ እያ ክዛረበካ ከለኹ ኣቶ ዮሴፍ እቲ ዝሕዝን ኩሎም ተሰዊኦም። እዚኦም ሽዱሽተ ምሳይ ተኣሲሮም ኩሎም ተሰዊኦም የለውን ሕጂ ኣብዚ ዓለም። ኣነ እዚኣ መፅሓፍ እዚ ከመይ ጌርካ ሕጂ ኣመዓራሪኻ ተውፅኣ ዝብል ብዙሕ ማለት ኣይደቀስኩን። ንዕኦም ክክሕሶም ማለት እንታይ እንታይ እዚኦም ሕጂ ምእንቲ ምንታይ ተሰዊኦም? ኣብቲ ናይ ሕድሕድ ኩናት እኳ እዮም ተሰዊኦም። ዳሕራይ ቀስ ኢልና ክንወፅእ ኢና። ኦኬ። እሞ ፅንሓኒ እሞ እዚኦም ሕጂ ኣብዚኣ ከብፅሓካ እየ። እዚኦም ሕጂ ዳሕራይ ኣብ ጠያራ ምስ መፀ ኢሎም ሕጂ ንሕና ከምዚ ንግበር ክንዲ ንስኹም ኣብዚ ሒዝኩሞም ዋላ ኣባላት ናይ ቅያዳ ግበርዎም ግበርዎም ሰቢኽና ኣይከኣምነኩምን እዩ። ባዕሎም ከይዶም እንተዘረድእዎም ሓሸ ነይሩ። ንሕና ዋላ ሰቢ ንዓ ንሱዳን ንብሎ ሓደ ወገን እዚኦም ትሪእዎም ዘለኹም ዳርጋ ሬሳ እዮም ሕጂ ሓሚሞም ኣለዉ ክሕክሙ ከሰላ ናእትዎም ኢሎም። ሕጂ ኣብ ጠያራ ከዓ ኣብኡ ካሊእ ነገር ኣዳልዩ ነይሩ ስምምዕ ምስቲኦም ናይ ህዝባዊ ሓይልታት ዘለዉ ሕራይ ኢሉ እቲ ናይ ሕራሳ ዋርድያ ገይሮም ናብ ከሰላ ኣትዮም ናብ ሓንቲ ገዛ ይሕልውና ነይሮም። ለይቲ ከዓ ኣኸባ ክንገብሮም ኢና እቲ ህዝቢ ክሕጎስ ንሕና ናፃ ንስኻ ማሕሙድ ቲናይ ዝበሃል እቲ ሓላፊ ናይ ዑበል ዝነበረ ቀደም ሓላፊ ናይ ክፍሊ ሓደ ነይሩ ክሕጎስ ኢሉ ኩላ እቲኣ ከሰላ ዘላ ኤርትራውያን ገለ 2-3,000 ዝኾኑ ተኣኪቦም ሲሚናር ንግበር ኣዛርቦም ተባሂሎም መፂና። ንሕና ሕጂ ንሕና ኣብ ሲሚናር ጌርና ከሎና ንሶም ማኪና ኣዳልዮም ነይሮም በዓል እብራሂም ዓፋ ስዉእ ከሰላ መፂኦም ነቲኦም ብማኪና ገይሮም ቀዲሞም ንካልኣይቲ ማኪና ንዓና ኣኸባ ምስ ወዳእና ንዓና ክትወስደና ኣበይ ንኸይድ ኣለና በር ሱዳን። እስኪ ቁሩብ ኣብዚ ሻሂ ክንሰቲ ኢና ምስኦም ገለመለ ኢሎሞም እቲኦም ደቂ ዓዲ ዝፈልጦም ድሓን እሞ ዳሕራይ ቀስ ኢልኩም ኣምፅዎም ኢለ እዚኦም በር ሱዳን ከድና። እዚኣ ሕጂ ኣብዚኣ ጠጠው ክንብል ካብዚኣ ሕጂ መልኣኽቲ ሒዙ መፂኡ ስዉእ እብራሂም ዓፋ ምስኡ ከዓ ሓሙሽተ ሽዱሽተ ዝኾኑ ሓያላት ገዳይም ተጋደልቲ ነይሮም። ንሜዳ እተው በልዎም ተባሂልና ኣበይ እዚ እዚኦም ብፆትና ማለት ናይ ህዝባዊ ሓይልታት ንሜዳ መፂና ኣሎና። ሕጂ ኣብ ገደም በፂሕና ኣሎና። ሕጂ ኣብዚኣ ትቕፅል ትኽእል እያ። ኦኬ ደሓን ሕጂ እንታይ ዝረኣየኒ ዘሎ ዝመሲሉካ ኣሎ? እዚ ሰውራ ሲ ሕግታት ኣይነበሮን ማለት ድዩ ወይ ከዓ ቀይዲ በተኽ ድዩ ነይሩ ኮይኑስ ከመይ እዩ? ሰውራ እንታይ መስለካ እቲ ካብቲ ኣበጋግሳ ኣነ ሕጂ ካብ 1965 እዚኣ ከዓ ኩሉ ሻብ ሰብ ኣነ ዘይኮንኩ ብፆትና ኣብዚ ዕድመ ዘለዉ ሕጂ ዝዳገሙ ብንእስነት ንስኻ ከዓ ትፈልጦ ኢኻ ብክንደይ መድረኽ ኢኻ ትሰግር መንእሰይ ክትኸውን ከለኻ። በጋጣሚታት ንሕና ሕጂ እቲ ንዓና ኣብዚ ዘእተወና እንታይ እዩ? ስዉእ ዑስማን ሰቤ ኣነ ሽዑ ካብ ባፅዕ 1964 ስድራይ ማለት ሽዑ ይምንጥሉኻ። ንሕና ከዓ ዓውዓው ንብል ኣብቲ ኮምቦኒ ኮሌጅ ክመሃር ከለኹ መንእሰይ ከማኻ ይጎዮ። ሽዑ ዓብዱልናስር እዚኣ ናይ ኣፍሪካን ዩኒዮን ክትምስረት ከላ ኣብ ኣዲስ ኣበባ ንሕና ዓብዱልናስር መፂኡ ነይሩ። ሲካቶሪ ዓብዱልናስር፣ ዓብዱልናስር ከዓ ነቲኦም በዓል ወልደኣብ ወልደማርያም በዓል እድሪስ ዕቑባ ስለ ዝሃቦም ንዓና ሄሮ በቲ ኣረዳድኣ ናትና እዚ ሓጋዚ ናይ ኣብኡ በፂሕና ትምህርቲ ኩሎም ይጎዩ ነይሮም። ናስር በዓል ስረ እናበልካ ማለት ሰላማዊ ሰልፊ ትገብር ኣብ ኣስመራ። ሰከቶረ በዓል ስረ፣ ናስር በዓል ኣብኡታት ኣቲና። ሕጂ ኣቦይ ሰሚዑ ዋ እዚ ወዲ እዚ ማለት ኢልዎ እዚ ወድኻ ምስቲኦም ፀገማት ከየምፃልክ ሽዑ ባፅዕ ምእሳር ጀሚሮም ነይሮም። ኣቦይ ከዓ ኢሉኒ እዚኣ እዚ ወደይ እዚ ውዑይ እዩ ገለ ፀገማት ከይእትወና ንዓና ኢሉ። ኣኮይ ኣብ ጅዳ ነይሩ ፅሒፍሉ ማለት ክሰዶ እየ ናባኻስ ትምህርቲ ድለየሉ በጃኻ ኣብዚታት ከይሕዝዎ ከይኣስርዎ ገለመለ ኢሉ። ሽዑ ኣብ ዕድመ ዝነበሩ በዓል ዑስማን፣ በዓል ዓሊ ሰይድ፣ በዓል እዚኦም ተምሃሮ ከሎ ከምዚ ከማና ሓደ ኣሎ ሕጂ ኣብ ኣውስትራልያ ዑስማን በደዊ ዝበሃል፣ 10 ዓመት ኣለምበቃ ነይሩ ኣትዮም ኣይገድፉኻን እዮም። ስለዚ ንጅዳ ከድና ኣብዚኣ ለይቲ ዑስማን ሰቤ ዝመፀ፣ ሴሚናር ገይሩ ነይሩ። እዚኦም ራብዓይ ክፍሊ በዓል ዑማሮ ዝመርሕዎም ዝነበሩ ካብ ጋሽ በርካሲ ክሳብ እቲ ናይ ቦታኦም ክበፅሑ ናይ ቀይሕ ባሕሪ ብዙሕ ፀገማት ኩናት ኩሉ ንቁጣታት ናይ ፖሊስ ስለ ዝነበረ ኣበይ ክኸዱ ኣብ ሽዑብ የጥቐብዎም። ኣብዚኣ ምስ በፅሑ ናይ ግምሆት፣ ዓይለትን ግምሆት ትበሃል ቦታ ኣላ። ጥቓ ዶገለ ምስ በፅሑ ኣጥቂዖሞም 19 ተሰዊኦም። ሕጂ በኣጋጣሚ ስድርኦም እቲኦም ዝተሰውኡ ደቂ ባፅዕ እዮም ኩሎም። ጅዳ ከዓ ንሕና ሓደሽቲ ኢና፣ ወርሒ ኣይገበርኩና ናብኡ። ኣብ ዝኸድካዮ ቦታ እንዳሓዘን፣ ዋ፣ እንታይ ተረኺቡ ኢሎምና ኣብቲ ሜዳ ገለ መንእሰይ ጃብር ዑካዶ፣ ገለ ሻሽማት ትፈልጣ ኢኻ። ከመይ ተሰዊኦም? ሽዑ እሞ ሴሚናር ከድና፣ ኣነ ስዉእ ኣልኣሚን መሓመድ ስዒድ ብስእሊ ኣርባዕተ ኣለዉ ምስ ኣሕመድ ሓሰበላ ኣብቲ ስእሊ ኣውፂኦም ኣለኹ ብሱርያ። ሰበ ኢሉ ንሕና ሕጂ ገንዘብ ምእካብ ኣይኮናን ሎሚ መፅአ ዘለኹ መንእሰይ እዚኣ ሰውራ ትርእዩ ኣለኹም። እዚኦም ሕጂ ክንዳኹም መሰታኹም እዮም። ምእንቲ እዚኣ ሃገር ጋና ኣይበፅሑን ኣሎ። ሕጂ ከዓ ዝኸፍእ ክኸውን እዩ። በጃኹም ንሕና ሲርያ ሕጂ ዕድል ሂባትና ኣላ ንታዕሊም ክትኸዱ ኢሎም ኢድና ኣልዒልና። እዚ ናይ ስምዒት እኳ እዩ። ሕጂ ከድካ ብሓንቲ ገዛ ማሕላ ትብል፣ ኣነ ምእንቲ ሃገረይ ገለ መለ ክስውዕ ኢልካ ኣብኣ ሕጂ ኣቲና። ግና ሕጂ ብላን ነይሩ ወይ እዚ ከምዚ ሕጂ ተዋስኦታት ዝብለካ ኣነ ንእሽቶ ከለኹ ከምዚ ገብር ነይረ ገለ መለ ዘይኮ፣ እዚ ኩሉ እዚ ዓርክኻ ዳሕራይ ኣነ እዚኣ ምስ ኣልዓልኩ ኩላ እቲኣ ስኳድራ ምሳና ዝነበረት ዕሩቕ ስለ ዝነበርና ኣልኣሚን ዶ ኣሕመድ ሓሰበላ ሙሳ ባቅር እዚኦም ኩሎም ተሰዊኦም። ኢድና ኣልዒልና ንሕና ቅድሚ ሰብ ተሰሪዕና። ሕጂ ንስኻ ኢድካ ስለ ዘልዓልካ እቲ ህዝቢ እቲ ክብሪ ከይተበገስካ ከለኹ ዋ ጀጋኑ ይብሉኻ። ካብኣ እቲ ህዝቢ ንዓናሲ ብኣኹም ንኽርዕ ኢና፣ ዳሕራይ ዕድመታት እናገበሩልካ ከሚሻ ዝገዝኣልካ ገንዘብ ዝህበካ ትኸይድ ንታዕሊ ንሰውራ ትኸይድ። እቲ ክብሪ ሽዑ ዝነበረ ናይ ሰውራ፣ ኣብዚኣ ሕጂ ኣብ 8 ወርሒ ጌርና ናይ ታዕሊም ናይ ሕክምና ታዕሊም ናይ ኮማንዶስ ዝበሃል ወሲድና። እዚ እዩ ኣመፃፅኣ ናትና ሕጂ ናይ ሰውራ ከመይ ከም ዝነበረት ኣብዚ ደረጃ እዚ። ግና ሕጂ እንተ ኢልካኒ እዚኣ ሕቶ ፅቡቕቲ ሕቶ እያ፣ ዋላ ሰብ ዝሓተታ የለን ቅድምኻ። እንታይ ሕጊ ነይሩ ኣብ ሰውራ ምስ መፀና? ቀዳማይ ነገር እቲ ሕጂ ዝርጋሐ ኣለዋ ሰውራ ኣብ ኩሉ ቦታ ኣላ ገለመለ ዝበሃል ዝነበረ ንሕና ካብ ከሰላ ሳልሳይ ክፍሊ ንሶም ኣብቲ ሩባ ናይ ኣብ ዶብ ናይ ትግራይ ዘሎ መረብ ንዖም ክንደሊ 30 መዓልቲ ወሲዱ። ኣብ ዝኸድናዮ ቦታ ኣብዚ ነይሮም ከይዶም ገለ እናበለ ዳሕራይ ሓንቲ ንእሽተይ ጉጅለ ኣብ ባንምሮ ዝመርሓ ረኺብና። ከምዚ ጠሚቱና ዳሕራይ ንኣሽቱ ክብለካ ከለኹ ከዓ እቲ ክንድዚ ማለት ሓያላት ኣይኮናን። ከምዚ ስሒቑ ዳ ኣበይ ትኸዱ ኣለኹም ኢሉና። ኢና ንሕና ከዓ ነፍስና ሕጂ ታዕሊም ስለ ዘውህደትና ገለ ቁም ነገር ዘሎና ኮይኑ መስለና ነይሩ። ኣብኡ ኢሉና ስሒቑ ከዓ ዋ ኢሉና ትምህርትኹም ዘይትውድኡ እዚ ሲ ንዓኹም ኣይኸውንን እዩ። ፅንኩር ግዜ እዩ። ዳሕራይ ከዓ ሕጂ ኣነ ካብዚኣ ቦታ ከሰላ ቀረባ ኣላ ኣብኣ ተመልሱ ንዋ ኣይንመለስን። ከድና ኣብኣ ምስ ኣምፀና ሕጂ በዚኣ ሕጊ ቀዳማይ ነገር እቲ ዝኸድካ ንሕና ኣነ ኣልኣሚን ሳልሳይ ክፍሊ፣ ኣልኣሚን ንራብዓይ ክፍሊ ግና በይኑ ከይኸይድ ኣይኽእልን እዩ፣ መንገዲ የለን። ስለዚ ብመንገዲ ናይ ሳልሳይ ክፍሊ በቲ ጎቦታት ናይ ቆላ ሰራየ፣ ሰራየ ዳሕራይ ከዓ ኣብዚ ናይ ደግዓ ገለ እናበልካ ብታሕቲ ብሮብሮብያ ጌርካ ትመፅእ። ዳሕራይ ምስ ከድና ኣብኣ ምስ መፀና ሕጂ እቲኣ ቀዳማይቲ ሕቶ ትመፅእ ንስኻ ታዕሊም ወሲድካ ኣለኻ። ሕጊ ሕጂ ናይ ብዝሕነት ዶ ቋንቋታት ዶ ዝበሃል ዘሎ እዚኦም ኣይፈልጥዎን እዮም። ኩሉ ኣብኡ ሳሆ ስፒከርስ እዮም። ኣነ ሳሆ ኣይፈልጥ ወይ ዓረብ ወይ ትግረ ወይ ትግርኛ ወይ ጥልያን ኣብኡ ተማሂርና መፂና። ሕጂ እንታይ ትገብር ንስኻ? መን እዩ ትግርኛ ዝዛረብ፣ መን እዩ ዓረብ ዝዛረብ ኢልካ ክትደሊ ኣለካ። ብቁፅሪ ከዓ 10 ነርና። መዓሾ እምባየ፣ ሰለሙን ወልደማርያም፣ ባሻይ ገረዝግሄር። እዚኦም ንሕና ሕጂ እዚኦም በይንና ጉጅለ ኮይና። ስለዚ ዝዛረብዎ ዘለዉ ኣይትፈልጥን ኢኻ። እንታይ ግና ብሓባር ዕላማና ሓደ እዩ። እዚ ሕጂ ንሱ እዩ። ካልኣይቲ ከዓ ምስ መፀና እቲ ሓላፍቲ ዝነበረ ንዓይ ስዉእ ከራር ዑስማን ዝበሃል፣ ዑመር ኣቡሸነብ ነይሩ፣ ድብሽክ ነይሩ፣ ባሻይ ገረዝግሄር፣ እዚኦም ሓለፍቲ ነይሮም ናይ ፈሲላ ዝበሃል ገለ 30 ተጋደልቲ ዝመርሕ። ሕጂ ውድድር ባሻይ ገረዝግሄር ኢሉ እዚ ትግርኛ ፅቡቅ ይዛረብ፣ ኣነ ይደልዮ ኣለኹ። እንታይ ይደሊ ንሱ? ፀሓፊ ደብዳቤታት ክፅሕፈሉ ኩላ ከሮር እያ ማለት። ከራር ዑስማን ትግሬ ስለ ዝኾነ ንሱ ከዓ ኣነ ቀዳም ንስኻ ደሓን ኣለውካ ሕጂ በዓል መን ኢኻ ትብሎ፣ በዓል ሰለሙን ወልደማርያም፣ መዓሾ እምባየ ኣለዉ ምሳኻ፣ ደሓን ንስኻሲ ኣይፅግመካን እዩ። ኣነሲ ኣብዚ ከባቢ ዘለኹ ዋላ ትግርኛ ኣይኽእልን እየ። ንሱ ሕጂ ይሕግዘኒ ንዓይ፣ ብዓረብ ይፅሕፈለይ፣ ብትግርኛ ይፅሕፍ። ንሱዳን ክትፅሕፍ ከለኻ ብዓረብ እዩ። ኣብዚ ከዓ ሕጂ ኢሉኒ ንስኻ እንኳዕ ደሓን መፀኻ፣ ኣነ ተሓጉሰ እየ። ንስኻ ሕጂ ባሽካትብ ክትኸውን ኢኻ ምሳይ ኢሉኒ። ተመዚዘ ማለት እዩ። ሕጂ እቲ ሞራል ናትካ ዳውን ይኸይድ። እቲ ኩሉ ንሕና ታዕሊም ዝወሰድናዮ፣ ታክቲካት ዝወሰድናዮ፣ ንሕና ሕጂ ኩናት ክትመርሕ ወይ ክተምህር፣ እቲ ዝቐሰምካዮ ከዓ ታዕሊም ክትህብ መሲሉና ነይሩ። ካብ ኣብዚ ደረጃ ሕጂ እንታይ እዩ እቲ ሕጊ ዘሎ? ብምንታይ ኢና ንዝቲ ነርና? መዓልትና ከመይ ነሕልፎ ዝብል እዚ ዲዛስተር እዩ። የለን ኩሉ ኩሉ። ንምንታይ ትጋደል ኣለኻ? እንታይ እዩ ዘምፀካ ኣብዚ? እዚ ኩሉ እቲ ኣብ ደገ ትሰምዖ ወይ ተንብቦ፣ እቲ መፃሕፍቲ ናይ ማርክስ ዶ ናይ ሌኒን ከምዚ ኢሎ ገለ መለ፣ እዚ ኩሉ ኣብኣ ከሎ ትግሕፎ ማለት እዩ። ከም ብሓድሽ ትሬኒንግ ክትገብር ኣለካ። እዚኣ ሕጂ ፅቡቅ ጌርካ ዝተብለላ እቲ ሜንታሊቲ፣ እቲ ባህሊ ኣብ ዓዲ ዘሎ ንርእሱ ትምህርቲ የድልየካ። እንታይ ንሕና ባፅዕ ተወሊድና፣ እቲ ኣህዛብ ኣብ ካልእ ዘሎ ንፈልጦ ነርና። ንዓና ሕጂ ሓድሽ ቤት ትምህርቲ እዩ። እዚኦም ኣብ ደገ ዘለዉ ብዙሕ ይዛረቡ እዮም፣ ብእንግሊዝ ይዛረቡ እዮም ገለ መለ። ኣብኣ ግና ካልእ እዩ እቲ ሲስተም። ሕጊ እንዳባ ኣሎ፣ ምትክብባር ኣሎ። ዓዲ ክትመፃ ከለኻ ቅድሚ ኩሉ ኩሉ ምስ ሰብ ከይተዛረብካ ጭቃ ዝበሃል ኣሎ። ፈልጠ ጭቃ ኣሎ ትፈልጦ ዶ? ኣቦ ጭቃ፣ እወ፣ ሕጂ ብኡ ኢኻ ትጅምር። ንሱ እዩ ዝእዝዞም ነቲ ህዝቢ። ንስኻ ሓሊፍካ ማለት ንዑ ጥሒስካ ክትገብሮ። ዓበይቲ ዓዲ ዝበሃሉ ኣለዉ፣ ብሓባር ይመፁኻ። እዚታት ሕጂ ንዕኡ ክንመሃር ኣነ ደስ ኢሉኒ። ማለት ሕጂ ህዝብኻ ክትፈልጥ ኣለካ። ባህሊ ኣብ ሰራየ ዘሎ፣ ባህሊ ኣብ ኣከለጉዛይ ዘሎ፣ ባህሊ ከዓ ኣብቲ ቆለ ሰራየ ዘሎ። ስግር ክትብል ከለኻ ኣብቲ ጎቦታት ዳሕራይ ከዓ መነፈሪ ኣለዉ፣ ጥሮዓ ኣለዉ፣ እዚ ኩሉ ኣይንፈልጦ ኣለና። ሕጂ ሓድሽ ቤት ትምህርቲ ኣቲኻ ማለት እዩ። እዚ ህዝቢ ከዓ ምሁር ኣይኮነን ገለ መለ ትብል። ኣብኡ ዘሎ ናይ ኣምኣት ዓመታት ዝኾነ ዝተዓቀበ ማለት ባህሪ ኣብኡ ኣሎ። ሕጂ ኣብኡ ሓድነት ዝበሃል ከዓ ኣብኡ ተማሂርናዮ። ናይ ፍልሊ ናይ ገለ መለ ንስኻ ትግራይ ኢኻ፣ ንስኻ ትግርኛ ኢኻ ገለ ዝብለካ የለን። ተሓቋቒፍካ ብሓንሳብ ሓደ ሓሚሙ ኣሎ ክትብሎም ከለኻ ካበይ የምፅኦ ኣይትፈልጥን። ንሰንዓፈ ይገዩ ንገለ እቲኣ ፈውሲ ተድልየካ የምፅኡልካ። ሕጂ እዚ ኩሉ ሰብ ኣነ እዚኣ እኳ ሕጂ ቀደም ምሳኻ ተንኪፈያ ነይረ። እዚኦም ሕልኩሳት ሕጂ እዚኦም ተጋሩ እዮም ዝብል ዘሎ ኣነ ንዕኡ እኳ ዝደልዮም ዘለኹ ሕጂ ናይ ብሓቂ እዚ ከባቢ ኣነ ዝነበርኩ 10 ዓመት ኣብኡታት ለይትን መዓልትን ደቆም ከዓ ብሓንቲ ኩናት 10 15 ዝስውኡሎም ዝነበሩ ዓዲ። እዚኦም ሕጂ ካብቲ ሃገር ክተውፅኦም ንስኻ ተጋሩ ኢኻ፣ ንስኻ ኣከለጉዛይ ከምዚ ኢኻ፣ ሰራየ ከምዚ ኢኻ ዝብል ዘሎ ሰብ ሓደ ቡልሺት እዩ። እዚኣ ቃል ይቕረታ ግበረለይ፣ ኣብዚ ዕድመ ናተይ ኣይፍቀድን። ግና ናይ ሕማም ዘለዎም እዚኦም ኣነ ሕጂ እዚ እኳ ሕጂ ንዓይ ዘይርዳእኒ ዘሎ እቲ ካብኦም ዝረኸብናዮ መስዋእቲ ንሶም ዝኸፈልዎ ንሶም የብሎምን፣ ሃብታማት ኣይኮኑን። እቲኣ ዝነበረት ክልተ ጤል እንተሎ ሓንቲ ይህቡኻ። ትድንግፅ ንስኻ፣ የብሎምን። ከብቲ እንተለዎም ሓንቲ ዋላ ከብቲ ይህቡና ነይሮም። እቲ ቦታ ጥዋዕዋዕ ኣቢልናዮ ምእንቲ እዚ ሰውራ ንክእንግዱ ኣብ ድኽነት፣ ኣብቲ ዝነበሮም ድኽነት ልዕሊ ድኽነት ኣቲና። እዚኣ እኳ ሕጂ ቁሩብ ከይትነውሓና ደኣ እምበር ኣብቲኣ ናይ ናይ ገደም ክንምለስ ሕጂ መፂና ኣሎና። ሕጂ ኣብኡ ካልእ ሕቶ እንተለካ ኣብኡታት ክንቐፅል፣ እዚ ናይ ሕቡእ ሰልፍታት ትብሎ ዘለካ ኣብኡታት ክንቐፅል እዩ። እወ፣ ሕጂ፣ እወ፣ ንሳ ዋላ ተቐፂልካ ማን ፅቡቅ ነይሩ፣ ካብ ሒዝካያ ሕጂ ከላ። ንሕና ከምቲ ዝገልፆ ዝነበርኩ ንሕና ኣብ ገደም ምስ በፃሕና፣ ሕጂ እቲ ገለ ዓመትን 6 ወርሕን ተታሕዛ ሕማቕ ነይሩ። ሕጂ ከዓ ስምዒት ከይፈጥር ኣይንገልፆን ኢና ማለት። ከም ከብቲ ከምዚ ተኣሲርካ ንክትበልዕ ጥራይ ከፍትኻ፣ ገለ ደገ ክትወፅእ ክዳውንትኻ ሙሉእ መዓልቲ እያ። ከምዚ ብድሕሪት ገይሮም ኢድካ ይኣስሩኻ። ንእንታይ ኢሎሞም ኣይፈልጥን ኣነ። ተጠንቀቁ ከብኦም፣ እዚኦም ምሁራት እዮም፣ እዚኦም ታዕሊም ዝወሰዱ እዮም፣ ገለ እዮም፣ ገለ ኢሎሞም መስለኒ። እቲኦም ከዓ ትእዛዝ እዮም ዝፍፅሙ። ዳሕራይ ከዓ ናይ ሕርቃን ነይሩ። ሰበሲ ከምቲ ንደልዮ ኣይገበረልና። ኣነ ንዓይ ሕጂ ብዙሓት ኣለዎ ኣብ ዓዲ ዝረኣኹም ኣኮኻ እዩ ሰበ ይብሎ። ኣነ ሰበ ኣብ ዕድመይ ሰለስተ ሻብ ረኺበ እዩ። ኣይፈልጦን እየ። ንሱ ከባቢኡ ካልእ እዩ፣ ኣነ ከዓ ካልእ እዩ። ግና ንስኻ ኣብቲ ከባቢኻ ኩሉ ንዕኦም ቀይሕ ባሕሪ ወይ ባፅዕ ክትብል ከሎ ኩሎም ደቂ ባፅዕ ኣዝማድ እዮም፣ ሓንቲ ስድራ እዮም ገይሮም ዝገብሩኻ። ኣነ ኣብኡ ምስ በፃሕኩ ወይ ከዓ ንሕና ኩልና ዝነበርና ፅቡቅ ኣቀባብላ። ግዜ ኣብ ከዓ ሕጂ እቲ ምስጢር ናይ ምምስራት እቲኦም ካብ ደንካልያ ክሳብ ቀይሕ ባሕሪ፣ ገዚ ዙላ፣ ኣፍታ ክሳብ ገደም ትበሃል ቦታ፣ እዚ ከባቢ ናይ ሕርጊጎ ዘለዎ ክሳብ ኣብኡ ዝበፅሑ 4 ወርሒ መጥቃዕቲ ንዕኦም ዘጋነፎም ልዕሊ 300 ተጋደልቲ ኣብኡ ተቐቢሮም። ደብዳብ ኢትዮጵያ ሲ እዚኦም ሲ እዚኣ ቦታ ካይሓልፉ ደርጊ ክንደይ ክንደይ ፃዕርታት ኣካየዱ። ወተሃደራት ሰዲዶም፣ ጦር ሰራዊት መፂኦም፣ ኮማንዶ ክዓግትዎም። ኣብኡ ከዓ ማይ የለን፣ መግቢ የለን፣ ግና ተፃዊሮሞ። ክንደይ መስዋእቲ እቲኦም ዝበፅሑ 500 ገለ ኣይኮኑን። ሕጂ ኣነ ምስ መፃኹ ብክልተ ዓይነት ተቐቢሎም። ሓንቲ ወገን ንስኻ ዶክተር ኢኻ፣ ዶክተር ይበሃል ኣብ ሜዳ ናይ ሕክምና። ሕክምና ኣብርሃም ዓፋ ኢኹም ካሕ መፂኻ ኢሉና። ኣብዚ ኩላ ጥዋዕዋዕ ኢላ ኣላ ሰብ ገለ መለ፣ ገለ ዲዘንታሪ ኣለዎ። ኣብኡ ኸ ባፅዕ ክትሰድድ ትኽእል ኢኻ። ኣለዉ ሕጂ መንእሰይ ገሊኦም ኣብ ስዊድን ኣለዉ፣ ይኸዱ፣ ኣፋውስ ኣምፅኡ፣ ናይ ፔኒሲሊን ዶ ናይ ገለ መለ ኣምፅኡ፣ ናይ ኣንቲባዮቲክ፣ ናይ ተመን እንትሽሙ ከብሩ ከሎ ኣሎ እቲ ንሕና ፅሒፍና ንህቦም ነርና። ኣብኣ ምስ በፃሕና ብታሕጓስ፣ ሕጂ ኣነ ቁሩብ ሓንሳብ ብፆትካ ገለ ዓመትን ፈርቃን ብሓባር ስለ ዝነበርና፣ ዓመታት ዝኩሉ ብሓንሳብ ንጓዓዝ ስለ ዝነበርና ክትርኢ ትሕጎስ ኢኻ። እቲ ታሕጓስ ከዓ ወሰን የብሉን። እቲኦም ንዓና ዝተቐበሉና ካዕ ማለት ወፂኹም ኢሉካ። ሓደ እንታይ ኢሉኒ፣ ንሕና እቲ ሚሽን ናትና ተወዲኡ። ከምዚኣ ሕጂ ኢለካ እቲ ውግእ ምስ ወያነ ሙሽ ተዛዚሙ ካላስ ወዲአ ኢለካ፣ እዚኦም ከማ ኣበይ እንታይ ተወዲኡ ኢለ ሰንቢድና ንሕና። እቲ ዕላማና ኢሉካ ንዓና ሲ ንዒቖምና ከመይ ገይሮም ተጋደልቲ ይኣስሩ ኢልና ናይ ብሓቂ ወላ እንተቐተሉና ግደፉ ኢሎምና መራሕትና ደኣ እምበር ንሕና ዋላ መጀመርና ኢና ብሓይሊ መወፀናኹም ነርና። ሕጂ እዚ ኩሉ ስቶሪ ዝበሃል ዘሎ ካልኦት ኣለዉ። ሕጂ ተምሃሮ ዝነበሩ እዚኣ ሰብ፣ እቲ ሕጂ ሓደ ክልተ ይሰምዑና ኣለዉ፣ ይከታተልዎም እቲ ናተይ። ካልእ ቲዮሪ ሒዞም መፂኦም ካብ ዓደን። ካብ ዓደን። ካብ ዓደን፣ ካብቲ ኣብ ቦታ እቲ ዓደን ማለት፣ መዓስከር ናይ ዓብዱልኻልቕ ዝበሃል እዚ ናይ ማዊስት ኦሪየንቴሽን ዝኾነ ናይ ማው ቲዮሪ ዘለዎም ኣብ መሪሕነት ስለ ዝነበሩ ንዖም ካብዚ መዓስከር ኣእትዮሞም። ሕጂ፣ ፍራንዝ ፋኑን እንታይ ኢሉ፣ ካርል ማይስ እንታይ ኢሉ፣ ካርል ማርክስ እንታይ ፅሒፉ፣ ሊኒን እንታይ ኢሉ፣ ገለ ማለት ብኢታት 6 መዓልቲ ንዑ ይፅንዑ ነይሩ። ሕጂ እዚኦም ተጋደልቲ፣ ተራ ተጋደልቲ ብንእስነቶም ወፂኦም ደቂ ሓረስቶት እዮም። እቲ ማርክስ እንታይ እዩ፣ ሌኒን እንታይ እዩ፣ ዳሕራይ ከዓ እዚ ናይ ፎይዳል ገለመለ፣ ናይ ካፒታሊዝም ገለመለ ዝበሃል እዚታት ኣነ ምስ ረኣኹ ሓዚነ። ንዓና ሕጂ እዚኦም ካብ እዚ ቲዮሪ ሒዞም ዝመፁ መርመራ ክገብሩልና ጀሚሮም፣ ወይ ከዓ ከም ዕላል። ኣነ ሕጂ ኣብ ሱርያ ከለና ግዜ ነይሩካ ሽዑ ማለት እናተምሃርካ ገለ መፃሕፍቲ ዓረብ ዝኽእል ሰብ የንብብ እዩ። ገለ ከዓ ስቶሪ ብጥልያን ነንብቦ ዝነበርና ገለ መለ። ሕጂ ግና፣ ኣብ ሲርያ ይህቡኻ ከዓ። ሲርያ ግና ጥቕሚ ናቶም እቲ ቲዮሪ ናቶም ናይ ኣልባዕስ ዝበሃል ኣሎ እንድዩ። ካብቲ መፃሕፍቲ ይህቡኻ። ሕጂ ንስኻ ግዜ ስለ ዘሎካ ተንብቦ ኢኻ። ፍራንዝ ፋኖን እንታይ ኢሉ ዝወዲ ኣልጀር፣ ኪም ኢል ሱንግ እንታይ ኢሉ ገለ መለ ኢልካ እዚ ኩሉ ነንብቦ ነርና እዚ መፅሓፍ። ኢለ ኣነ ኣብ ሱርያ ከለኹ ከማኹም እዚ መፅሓፍቲ ኣንቢበ። ግና እቲ ሕቶ ዘሎ ኣብዚ ይሰርሕ ድዩ? ህዝብኻ ረኣዮ። ጋሳ ናይ ኣግማል ናይ እዚ ኢለ ሕጂ ግዜ ከድልያ። ቀዳማይ ነገር እቲ መሃይምነት ዝበሃል ኣሎ፣ እቲ ኣናልፋቤትም። ህዝብኻ ኣየንብብ፣ ኣይተሽምዕ። ሕጂ ብዛዕባ ማርክስ፣ ብዛዕባ ሌኒን፣ ሓንትላ ምስ ስዉእ ረመዳን መሓመድ ኑር፣ ንሱ ኣብ ቻይና ስለ ዝነበረ፣ ንሱ ከዓ እቲ ሞቶር ናይቲ እዚ ቲዮሪ ናይ ማርክሲዝም ገለ ዝነበሮ፣ ኩሉ ሻብ ንዕልል ኢና። ኣስመራ ክመላለስ ከለኹ ገዝኡ ይዕድመና ነይሩ። ያ ሂስቶሪ ናይ ማኦ ሴቱንግ ኣብ ረብረብያ ዝመፀና ኣቦይ ዑመር ዝበሃል፣ እዚኦም ሕጂ ዓቢ ሰብኣይ እዩ። ዓዲ ፌር ይበሃል። ትግረን ሳሆን ሚክስድ ቀቢላ እያ ሓንሳብ። ንረመዳን ምስ ረኣዮ፣ ረመዳን ኢሉ ገለ ሓያል፣ ሕጂ ብዋሪሕ ዓመታት ገለ መለ ኣይሰርሕን እዮም። ዋ፣ ብዙሕ ጌርና ኣይረኣናኻን ወዲ ብትግረ። ኣበይ ጠፊእኻ ደኣ? ቀደም ቁልቁል ትብል ነርካ፣ ኣብዚ ደንካልያ ክትሓልፍ ከለኻ ትመፀና ነርካ፣ ብረብረብያ ንሳ ትሕቲ እቲ ጎቦ ኣብ ፍሮ ዘላ ቅድሚኣ ኣብቲ ኣብኣ እያ። ኢሉ፣ ንሕና ትምህርቲ ኣብ ወፂአ ደገ ነይረ ኢሉ፣ ኣብ ቻይና። ኣበይ እያ ዝወደይ ቻይና ኢልዎ። ኣቦካ ዑመር እንታይ ትብል ሽው ቻይና ኢልዎ፣ ምዕብልቲ ሃገር፣ ዳሕራይ እቲ ኣብኡ ዝቐሰምናዮ ኣቦይ ዑመር ኢልዎ። ንስኻ ሕጂ ማይ ከተምፅእ በዚ ኣድጊ ኢልዎ። ኣብቲ ዘርግራ ትበሃል ኣላ፣ እቲ ማይ ጫሕጫሕ ዝብል ኣብኡ ትሕቲ ጎቦ እያ። ካብ ረብረብያ እቲ 2 ሰዓት ብኣድጊ ማይ ከተምፅእ ትኸይድ ዘለኻ፣ ትምለስ 4 ሰዓት ኢልዎ። እቲ ኣብ ማይ ኣብኡ ዘላ እቲ ታዕሊም ዝቐሰምናዮ ብቱቦ ገይረ ኣብዚ ከምፃልካ ኢልዎ። እዚ ኩሉ ኣሾኽ ዘሎ ገለመለ ኩሉ ጀራጅን ክንገብረልካ ኢና። ብዕመር ሕጂ ረኣየ እቲ ህዝብና ከመይ ሰብ ምቕሉል ሰብ እዩ። ሰግድ ነይሩ። ዳሕራይ ምስ ሰገደ ኣቦ ዑመር ወዲኡ፣ ረመዳን ወደ ኢልዎ፣ እቲ መራሒ ናይቲ ሃገር እንታይ ሽሙ ኢልዎ፣ ማኦ ሴቱንግ። ያ ረቢ ማኦ ሴቱንግ እንሻላ ሓግዙ ገለ። ኣቦ ዑመር ደዓ ገይሩ ንማኦ ሴቱንግ። ሕጂ እንታይ ኣሎ መስለ፣ እቲ ህዝብኻ፣ ኣነ ቀደም ኢለ፣ ያ እኽዋና ኢለዮም፣ ዳሕራይ ኣብ ክትዕ ዝኣተወና፣ እዚኣ ኣብኣ ክንመፅእ ሕጂ እቲ ቀንዲ ሪኦምና። ኢማጂን ንስኻ ሕጂ 7 ዓመት ኣብቲ ሜዳ፣ ሕጂ ከምዚ ገይረ፣ ከምዚ ኩናት መሪሐ፣ ከምዚ ተሳቲፈ ገለ፣ እዚታት ነውሪ እዩ። ግና ኣብኡ ዝረኣናዮ፣ ብፍላይ ከዓ እቲ ከባቢ ኣነ ዝነኸዱ ሕማቕ፣ ንዓናሲ ድቃስ ከሊኦምና፣ ለይትን መዓልትን ማለት እናመፁ በብዓይነቱ መፁኻ ነይሮም። እዚኣ ሰብራሲ ኣብኡ ከይትቕፅል ሃይለ ስላሴ እቲ ቀንዲ ማለት ኢትዮጵያ ሲ ንዓ ዓቢ ፀገም እዩ። ኣብዚ ማለት እዚ ከምቲ ናቶም ነጨለባሽ ዶ ገለመለ ዝብል ንዕኦም ሰለስተ ኣርባዕተ ሰብ እቲኦም ነጨለባሽ ዝብለዎም ዘለዉ ለይቲ ለይቲ ምሳና እዮም ዝሓድሩ ሕልውና። ግና ኣብ እቲ ናይ ኢትዮጵያ ክመፅእ ከሎ ገዛኻ ክትሕሉ ገለመለ ተመሳሲልካ ትነብር። እቲ ቀንዲ ዘሎ እዚ ቲዮሪ እዚ ኣበይ ክሰርሕ እዩ? እንታይ እዩ ገለመለ? ሕጂ ንሕና ኣብኡ ምስ ገበሩ ሓንቲ ኣላ ቃል ብትግርኛ ኣድሓርሓርቲ ትበሃል መስለኒ። ኣላ እንድያ? ኣድሓርሓርቲ ዝበሃሉ ኣለዉ። ምክንያቱ ምስ ናትካ ንሕና ሕጂ ከም ኣድሓርሓርቲ ተመሪቕና። ሓሳብ ዘይኮኑ ማለት እዩ። ሓደ ዓው ኢሉ ኢሉ፣ እዚኦም ሲ ከመይ ገይሮም ሰውራ ይመርሑ በዓል እዚኦም ገለ መለ ይኾኑ። እዚኦም ከምኡ ዝብሎም ዘሎ ዲኖም ዝጠልዐ ማለት ተኣሲሮም ኣብኡ ማለት ኩናት ዝመርሑ ዝነበሩ ማለት እቲኣ ሰውራ ማለት ኣላ እንተ ዝበሃል ሳላ እዚኦም ማለት መበገሲ። እዚኦም ያኺ ረብሓ የብሎምን ገለ ያኒ ተቕይም ዝበሃል ገምጋም ገይሮም። ሕጂ እቲኦም ዝሰደድዎም ንዖም ኣይኮንኩን፣ እዚኦም መንእሰይ እዮም፣ ሓደሽቲ ነይሮም። ገሊኦም 15 መዓልቲ ክሳብ ካብ ጀልባ ወሪዱ ገደም ንክወፅእ እግሩ ሓቢጡ መፂኡ። ንምንታይ እቲኣ ሽዳ ትበሃል ኣላ፣ እቲኣ ዝኽደንዋ ተጋደልቲ ትፈልጣ እንዲኻ? ወሽዳ እዛ ኮንጎ። ወ ኮንጎ። ሽዳ እዚኣ፣ ሽዳ ክሳብ ትመሃራ 6 ወርሒ ትወስደልካ። ንዓ ክመሃሩ 6 ወርሒ ከድልዮም። ደፈ ዝዘረብ ቲዮሪ። ሕጂ ምቕሉላት ሰባት ነይሮም። በዓል እብራሂም ዓፋ፣ በዓል ዓበይቲ ዓዲ ስሌማን ኣቡ ሼክ ዝበሃሉ ናይ ቀደም ተጋደልቲ ዝነበሩ። እዚኦም ኣይትስተብህሉሎም፣ ስቕ ኢልካ ዓጀውጀው እናበሉ ከብ ደንካልያ እንታይ ይዛረቡ ኣለዉ? እቶም ተጋደልቲ እኳ እዮም ንዓና ዝብሉና፣ ምሳና ዝነበሩ። ዘይንርድኦ ዘረባታት እያ። እንኳዕ ማለት ተፈቲሕኩም ንሕና እዚኣ ሜዳ ከላስ ትትረፈና ኢሎም ሱዳን ክኸዱ ይዳለዉ ነይሮም። ሕጂ ቲዮሪ ዝብለካ ንሕና መስሪትና ንሕና ገለ ጌርና ዝብለካ ሓንትላ ኣብኡ ከሎና ረብሓ ከም ዘይብልና እቲ ሜንታል ናትና ሓርቲ ከም ምዃንና ካላስ ማለት ሕጂ ብዓረብ ማለት ሓደ ሰብ ገምጋም ክገብር ከሎ ጸብጻቡ ነቲኦም ዝምልክቶም ክቐርብ ከሎ ዝብለካ እዚኦም ሲኣረብ ሱቕ ኢልካ ማለት እንታይ ይዛረቡ ኣለዉ እዛ ዘረብኡ ዓጀውጀው ናይ ቀደም ዘረባታት ሜንታል ናቶም ጠጠው ኢሉ ዳሕራይ ኣብ ማእሰርቲ ነይሮም ተሳቂዮም ገለ ገዲፎምና ኣብኡ ኣብቲ ኣገደም ጋሕረት ዝበሃል ኣብቲ ቦታ ንሕና ዝነበርና ገለ ፍርቂ ሰዓት ብእግርኻ ትኸይድ ውሽጢ ኣብቲ ጎቦ ናይ ገደም ኣትዮም ኣኸባ ኣካይዶም። እቲ ኣኸባ ከዓ ኣነ ይፈልጥ ዳ ሓደ በጋጣሚ ካብቲኦም ምሳና ዓርክና ወይ ከዓ ብፃይና ምሳና ዝነበረ ቀደም ኣብቲ ናይ ሕክምና መፂኡ ማይ ከምፅእ ከይዱ ነይሩ። ዋ ኣይዓደምኹም እንዲዮም ኣብዛ ኣኸባ ኢሉኒ። እንታይ ኣኸባ ኢልና ሕጂ እዚኣ ከም ምስጢር ኣይወፅያ ኣበይ ክንዕደም ኢሉ። ኣብኡ ገይሮም ኣለዉ ከለ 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 እዚኦም ሓደሽቲ መፂኦም ዘለዉ ኣብኡ ድዮም ዝመያየጡ ነይሮም ገለ መለ ንሕና ዓደሙና። ሕጂ ንዓይ ቁሩብ ክሓትት ጀሚረ። እዚ ኣኸባ እዚ በዓል ኣብራሂም ዓፋ ዘይብሉ በዓል እዚኦም ምሳና ዝነበሩ ዘዕልሉ ዝነበሩ ቀዳም ተጋደልቲ እዚ ክፍልታት ዝመርሑ ዝነበሩ እዚኦም ኩሎም ዕድሚኦም ኣብ ሜዳ ዝነበሩ እንታይ ኣኸባ ሱቕ ናይ ዕላል ከይኸውን ገለ ኢልና ሸለል ኢልና ሓሊፍና። ዳሕራይ ምስ ተወድአ ኖ ኢሎም ናዚ ሰልፊ ተመስሪቱ። እዚኣ እኳ ሕጂ እዚ ሰልፊ ከዓ ዳሕራይ ንሰምዖ ኣሎና ብፅሑፋት ይኹን ብዘረባታት ዝሰምዖ ዝነበርና ህዝበ ሻዕብ ዝበሃል ናይ ህዝቢ ሰልፊ ህዝቢ ሰልፊ ህዝቢ ተመስሪቱ። እዚ ሕጂ ኣብ 1900 ወርሒ 5 ወርሒ 4 1971 ዝተመስረተ ህዝቢ ኤርትራ ኣይሰምዐን። እቲኦም ህዝባዊ ሓይልታት ዝመስረቱ ኣይሰምዑን። እዚ ሕጂ ንዓይ ሓደ ሕቡእ ዝገበርዎ ነቲኦም ዝመስረትዎ ኣባላቱ እዩ ዝምልክት ንዓይ ኣይምልክተኒ። ኩሎም እቲኦም ዓበይቲ ሓለፍቲ ሕጂ ዋላ ስማት ከይጠቐስና ከዓ ጀነራላት ነይሮም ገለ ኣይፈልጥዎን እዮም። እዚ ህዝቢ እዚ ሕጂ እቲ ሕቶ ዘሎ በጋጣሚ ከዓ ንሕና ኣይሓተትናን ሽዑ ፅቡቅ እሶም እቲኦም ብቑዓት እቲኦም ምሁራት እቲኦም ገለመለስ ዝብል ዘሎ ሕጂ ኣነ ሓንቲ ክብላ ዝደሊ እዚኣ ብዙሓት ኣለዉ። ሕጂ እዚ መደብና ገለ ዝሓለፈ መደብ ገይረ ነይረ ገለ ልዕሊ 5500 ተኸታቲሎሞ ሳብስክራይብስ ገለ 20,000 ኣለውና። ትግርኛ ስለ ዝኾነ እኹል ሰብ ርእይዎ። ሓደ ከዓ ድሓን ሕጂ ስሙ ካብ ወሽመጥ ዓረብ ደው ኢሉለይ ነይሩ። ዓዲ ከይዱ ተመሊሱ ነይሩ። መፅሓፍ ናይ ተጋዳላይ ኣምባሳደር ኣሕመድ ባዱሪ ኣነ የንበብኳን ግና ንሱ ኢሉኒ ሽምካ ርእየ ኣብኡ ኣብቲ ናይ ስባር ግማ ምስ በዓል ዓፋ ገለመለ ኩናት ኣብኡ ተሳቲፍካ ነርካ ኣብኡ ነርኩም ገለመለ ከለ ከምዚ ምስ በለኒ ዳሕራይ ንሱ ኢሉኒ ገለ ኣንቢበ ኣለኹ ካባይ ሓበረታ ደልዩ ንስኻ ኣብኡ ስለ ዝነበርካ ከምዚ ሕጂ ንስኻ ትሓተኒ ዘለኻ እዚ ሰልፊ ናይ ህዝቢ ህዝበ ሸዓብ ዲስሚስ ገይሮሞ ካንስል ገይሮሞ ካላስ የለን ኢሉ ባዱሪ ፅሒፉ። ኣበይ ነይሩ እዚ ኢለ ድሕሪ 35 40 ዓመት 50 ዓመት የለን ይብለ ነይሩ ድዩ? ወ ነይሩ ኢሉኒ። ሕጂ መዓዝ እዩ ተመስሪቱ? መዓዝ ከዓ ሕጂ እቲኣ ዲስሚስ ጌርናዮ ከዓ ካላስ ካንስል ተገይሩ እዚኣ ሕጂ ድሕሪ 40 ዓመት ወፂኣ። ሕጂ እዞም ክልተ ሰልፍታት ታሪካዊ ሕቶ ኣሎ ክንሰግሮ ዘይንኽእል። መን እዩ መስሪትዎ? እንታይ ነይሩ ዕላምኡ? ከመይ እዚኦም ገዳይም ተጋደልቲ ዘይተሳተፍዎ? ንምንታይ እቲኦም ኣብ ሰውራ ዝነበሩ መስረትቲ ናይ ሰውራ ዝበሃሉ ከመይ ጌርካ ንዖም ከምዚ ከሚቻ ትቕይራ ትቕይሮ ማለት እዚኦም ኣምፂኻ እቲኦም ሕጂ በዓል እዚኦም መንእሰይ ኣብኡ ዝተሳተፉ መንግስቲ ሰማይ ዋርሶም ገሊኦም ተሰዊኦም ዘለዉ። ሕጂ ኣነ ሓንቲ ንእሽተ ቃል ኣላ ኩሎም ብዛዕባኦም ክንዛረብ ኣይንኽእልን ተሰዊኦም ዘለዉ ግና ቃል ወሳኒት ቃል ንዓይ ዘተባባዓትኒ ሽዑ ሜዳ ምገደፍኮ ነይረ። እንተ ሓደ ዋጋ ዘይሂበካ ዋጋ ኣይትህቦን ኢኻ፣ ትገድፎ ማለት እዩ። ሕጂ ንስኻ የለኻን ማለት ኣብኡ። እብራሂም ዓፋ ኢሉኒ፣ እዚ ዘረባ እዚ ኣብዚኣ ቦታ ርኢኻያ፣ እዚኣ ኣኸባ ዝገበረሉ ኣብኣ ክመውት እዩ። ግን ንዓና ኣገዳሲ ንሱ ኣይኮነን። ብሓደ ወገን ከምቲ ትብሎ ዝነበርካ ሽዑብ እንተኸድና ቅያዳ ልዓማ ተዳልያ ኣላ ከጥፍኡና ማለት ኣብቲ ጉባኤ ናቶም ፅረ ሰውራ ተባሂሎም ማለት፣ ሰውራ ከዓ ሽዑ ጀብሃ ሓይሊ ነይርዋ። ሕጂ ክንሪኦ ኢና ብሓባር። ሰብ ማለት ብዛዕባ ጀብሃ ክንዛረብ ከሎና ንእሽተ ቪድዮ ኣላ ካብቲ ናይ ታሪኻዊ ቪድዮ ናምበር 1 ፕሊዝ። ሕጂ ጀብሃ ኣብዚ ቪድዮ ክትሪኦ ኢኻ ሓያል ነይሩ። ኣነ ብግምት ክሪኦ ከለኹ እቲኦም ኩሎም ሓሙሽተ ክፍልታት ማለት ሓቢሮም ኣብ ኣዶብሓ ብቁፅሪ ንሪኦ ዝነበርና ገለ 20,000 ዝኸውን ብግምት ነይሩ። ዳሕራይ ከዓ እናወሰኸ እናወሰኸ ዳሕራይ ወሲኹ ነይሩ ክሳብ 80ታት ማለት 40,000 ገለ በፂሖም ነይሮም። ሓይሊ ሕጂ ትሪኦ ኢኻ ኣብኡ ዘሎ። ኣነ ሕጂ እንታይ ዝገርመኒ ዘሎ እዚ ታሪክ እዚ ንምንታይ ኣይተገለፀን? ቀንዲ ሕጂ ንዓይ እቲ ወዲ ሓቲቱኒ ኣብቲ መፅሓፍ ፅሒፈዮ ዝነበርኩ ደሓን እዚኣ ምስጢር ኣይኮነትን። እዚአን ክልተ ውድባት ንሰውራ ኤሪትርያ ንሓድነት ኤሪትርያ ማለት ዘዳኸሙ ንሶም እዮም። ጀብሃን ሻዕብያን። እዚኦም ናይ ጀብሃ ዝገበርዎ እቲ ሰልፊ ናይ ሕዝበ ልዓመል ዝበሃል ናይ ሕዝቢ ዕዮ ወላ ናይ ሰራሕተኛ፣ እዚኣ ከዓ ናይ ሕዝበ ሻዕቢ። ንምንታይ ሕጂ ንስኻ ንመን ክትኸስስ ኢኻ? እዚኣ እኳ እዩ ዘላ። እቲ ሸጣራ እንታይ ኣሎ መስለካ? ሽማት ኣይትፈልጥ። ከምዚ ስራሕ ናይ ማፍያ መን እዮም? እንታይ እቲ ዝፀሓፈ? እንታይ እቲ ቅዋም ዝገበርዎ? የለን። ግን ሕጂ ኣነ ብግምት ሕጂ ዝብላ ዘለኹ እቲ ሓይሊ ናይዚአን ክልተ ሕዝቢ ኣብ ሜዳ ኣይነበሩን፣ ኣብ ደገ እዮም። ሕጂ ንስኻ ከም ድላይካ ክትርዳእ ትኽእል ኢኻ። እዚኦም ሕጂ ንዕኡ ዝዝውሩ ዝነበሩ ኣብ ሜዳ ኣይነበሩን፣ ሽዑ ኣብ ደገ እዩ። ኣብ ደገ ማለት ሞኒተሪንግ ይገብሩ። ሞኒተሪንግ ይገብሩ ከም ድላዮም ማለት ኣብ ምምዛዝ ይኹን ኣብቲ ሕጂ ኤምባሲታት ተኸፊሉ ዘሎ ንሶም እዮም ሕጂ ቀንዲ ሓይሊ ዘለዎም ንሶም እዮም ዝዝውርዎ። ግና ሕጂ ፈሪሳ ኢሉ እቲ ኣልተርናቲቭ እንታይ እዩ? እቲ ኣልተርናቲቭ ሕጂ ንሪኦ ዘለና ኣልጀብሃ ሻዕብያ ልዲሞክራጥያ ወልዓዳላ ናይ ህግደፍ ዝበሃል ዘሎ ናይ ዲሞክራሲን ፍትሕን ዝብል ንሱ እንተኮይኑ፣ ንሱ ከዓ መዓስ ተመስሪቱ ኩሉ ሰብ ዝፈልጦ እዩ። 1994 ድሕሪ ናፅነት ኣኸባ ዝተገበረ እቲ ሽም ህዝባዊ ግንባር ዝነበረት ኣብኡ ተቐይራ ኣላ። እዚ ሕጂ ኩሉ ሰብ ኣነ ኣባል ኣይኮንኩን ገለ ትብል ኣለኻ። እወ ኣባል ኣይኮንኩን። ክምስረት ከሎ ኣይነበርኩን። ዳሕራይ ከዓ ማለት ኣነ ከም ኤርትራዊ ማለት መንነት ኣይኮነትን ሕጂ ኣባል ክትኸውን ናይ ህዝባዊ ግንባር። እዚ ንስኻ ኣይኮንኩን ኣይተኸተልክዎን ከዓ። ሕጂ እዚ ብዙሕ ብፅሑፍ ዘቕርቦ ዘለኹ ከመይ ጌርካ ንስኻ ኩሉ ሻብ ተነፃፅሮ? ሕጂ ብዛዕባ ኤርትርያ ክትዛረብ ከለኻ ናይ ሕግታት ናይ ጀርመን ተምፅእ ናይ ገለ ተምፅእ ዝብል ብዙሕ ኣሎ ዝዝከፍ። ኣነ ከም ኣብነት እየ ዝጠቕስ ዘለኹ። ሕጂ ንስኻ ምሳይ ኣብ ጀርመን ኣለኻ፣ ዓመታት ጌርካ ኣለኻ። ኣነ ሓደ ናይ እዚኦም ኣብ መርሕነት ዘለዉ ሰለስተ ሰልፍታት ሶሻል ዴሞክራቲክ፣ ክሪስ ዴሞክራቲክ፣ ሊበራል ኣለዉ፣ ግሪን ፓርቲ ኣለዉ። እዚኦም ሕጂ ንስኻ ሓደ ካብዚኦም ኣርባዕተ ትመርፅ፣ ኣርባዕተኦም ክትመርፅ ኣይትኽእልን ኢኻ ኣባልነት ተደሊኻ። ኣብቲ ኤሌክሽን ክግበር ከሎ ምርጫ ንሓዲኦም ኢኻ ትመርፅ፣ ክልተ ክትመርፅ ኣይፍቅደልካን እዩ እቲ ሕጊ። ሓደ ሓንቲ ድምፂ ኣላትካ ንሓንቲ። ሕጂ ንስኻ ናይ ግሪን ፓርቲ እንተኾንካ እቲ ካልእ ንዓኻ ክእዝዘካ ኣይኽእልን እዩ ኣባሉ ስለ ዘይኮንካ። ኣነ ሕጂ እዚኦም ንሕና ኩሉ ህዝቢ ትማሊ ከዓ ገለ ናይ ሽማቶም ሕጂ ምጥቃስ እንታይ ዋጋ የብሉን። ገለ ኣለዉ ሕጂ ይብለካ ህዝባዊ ግንባር ሲ ብዓረብ ሻዕብያ እያ፣ ሻዕብያ ከዓ ህዝቢ እዩ። ካብ መዓዝ ሓደ ሰልፊ ህዝቢ ይኸውን? እዚኦም ሕጂ ኣብ ካልእ ዓለም ይነብሩ ኣለዉ ትብል። እዚ ሰልፊ እዩ ክተኽብሮ ኣለካ። ኣብ ገድሊ ነይሩ፣ ብዙሕ መስዋእቲ ከፊሉ። እቲኦም ኣባላት ናይ ህዝባዊ ግንባር ከምዚ ኣናኢስካ ገለመለ ናይ ዘይኮነስ ሰልፊ እዩ። ግና እዚ ሰልፊ ኣባላት ኣለዎ። ኦብሊጌሽን፣ እቲ ኣባል እንተኾንካ ኦብሊጌሽን፣ እቲ ሰልፊ ናትካ ወይ ትገድፎ። ግና ንዕኡ ክምእዝዘካ፣ ንሱ ክመርሓካ፣ ንሱ ከምዚ ግበር ክብለካ፣ ፌስቲቫል ግበር ክብለካ፣ እዚ ናትካ እዩ። ግና ንኩሉ ሰብ ወኪለ ኢልካ ክትዛረብ፣ ኣነ ሕጂ እዚኣ እኮ ቀደም ኣይበልኳን ንስኹ እየ። ሕጂ እዚኦም ህዝባዊ ግንባር ሲ ንኩሉ ህዝቢ ኤርትራ ይውክል እዩ፣ ንሶም ሃገር እዮም ገለ ዝብል ዘሎ፣ እዚ ማለት ስቕ ኢልካ ማለት ከም ፖለቲክ ንዓኻ ቅሳነት ክበካ ክትብሎ ትኽእል ኢኻ። ግና ኣብ ዓለም ዘሎ ከምኡ ካልእ ክትገብር ኣይትኽእልን ኢኻ። ሕጂ ሓደ ኣባል ንክኸውን መሰሉ እዩ። ኣብ ህዝባዊ ግንባር ክትኸውን፣ ኣብ ብርጌድ ንሓመዱ ትኸውን፣ ንገለ ትኸውን፣ እዚ ናትካ ምርጫ እዩ፣ ናትካ ሕርያ እዩ። ግና ሕጂ ንስኻ ኣባል ናይ ብርጌድ ንሓመዱ እንተኾንካ፣ ጸላኢኻ ክብሉኻ እንተኾይኖም፣ ማለት ንሕና ኣብ ሰላም ክመጽእ ኣይኮነን፣ ኣብ ስምምዕ ኣይክንበጽሕን ኢና ዝብል ሕጂ እንተሎካ እቲ ሕቶ ከየንዋሕና ቀጽል ኢኻ። ሰዓት ኣኺላትና ዘላ፣ እቲ ሕቶ ብዙሕ እንድየ ቀሪበልካ ዘለኹ። ስለዚ እዚኣ ተቐዳመይቲ ክፋል ንሎማዓንቲ እሞ ኣብዚኣ ጠጠው ክነብል፣ ኣብ ካልኣይ ክፋል ኣብ ዝመጽእ ዘሎ ሰሙን መታን ክንራኸብ ንሎማዓንቲ ኣብዚ ኣኽለና እሞ፣ የቐንየልና ንዝሃብካና፣ መዚ ዘለዎ ከዓኒ ዝሓሸ ምቅርራብ ጌርካ ክትመጽእ ተስፋ እገብር። የቐንየልና።